بسم الله الرحمن الرحيم. الحمد لله رب العالمين، الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ክቡራት ኣሕዋትን ኣሓትን፣ እምበኣርከስ ሲረት ነቢ ሙሓመድ ሰለላሁ ዐለይሂ ወሰለም ከምቲ ጀሚርናዮ ዝነበርና ክንቅጽል ኢና። ጠብዓን ብዛዕባ እቲ ናይ ኣሕዋል ቢላድ ኣልዓረብ ከመይ ከም ዝነበረ ገሊጽና ነርና፣ ግን ቁሩብ ትለይ ተሪፍዎ ነይሩ። ብዛዕባኡ ክንገልጽ ኢና እንሻኣላ ተዓላ መጀመርታ፣ ድሕሪኡ እቲ ክቕጽል ዘሎ ክነብጽሕ ኢና። ቅድሚኡ ግን መልእኽቲ፣ ስፔሻሊ መልእኽቲ ክልእኾ ዝደለኹ ሎማዓንቲ፣ ኣጋጣሚ በዚ ናይ ሲረት ረሱል ሰለላሁ ዐለይሂ ወሰለም፣ ኣነቢይ ኣልከሪም፣ ኣነቢይ ሰለላሁ ዐለይሂ ወሰለም ሙሓመድ፣ ጓል ኣንስተይቲ ዘኽበረ፣ እስልምና ክመጽእ እንከሎ መጀመርታ ኣርእስቲ ኣልዒሉ ኣብ ሕብረተሰብ ዝቐየሮን ዝተቃወመን ናይ ደቂ ኣንስትዮ ወጽዓን ናይ ደቂ ኣንስትዮ ምብዳልን ናይ ደቂ ኣንስትዮ ሓቅነት ንምውጻእ ዝመጸ እስልምና፣ ንጓል ኣንስተይቲ ካብቲ ጸልማት ዝነበረቶ ንኹሉ ሰብ፣ ጠብዓን ንኹሉ ሰብ፣ ንኹሉ ዓለም ካብቲ ጸልማት ዝነበርዎ ናብቲ ብርሃን ንኸብጽሖም ንኸእትዎም ኣላህ ስብሓን ወተዓላ ቁርኣንን ረሱል ሰለላሁ ዐለይሂ ወሰለም ልኢኹልና። ስፔሻሊ ድማ ደቂ ኣንስትዮ ኩሉ ግዜ ኣብ ኩሉ ሕብረተሰባት መብዛሕትኡ ግዜ ዝውጽዑ ደቂ ኣንስትዮን ቆልዑትን እዮም ማለት እዩ። ኣብ ሓደ ሕብረተሰብ፣ ኣብ ዝኾነ ሕብረተሰብ ደቂ ኣንስትዮን ቆልዑትን ዝኸብሩ እንድሕር ኮይኖም ብጣዕሚ ጥዑይ ሕብረተሰብ ይበሃል ማለት እዩ። ጥዕና ዘለዎ ሕብረተሰብ ይኸውን ማለት እዩ። ጓል ኣንስተይቲ ትሓስረሉ ሕብረተሰብ ግን ጥዕና ዘይብሉ ሕብረተሰብ ምዃኑ ኩሉ ግዜ ሚዛን ከም ምዃኑ ክንርስዕ የብልናን። ለኣኑ ቁርኣን ክመጽእ ከሎ መጀመርታ ኣብቲ ሕብረተሰብ ጓል ኣንስተይቲ ዘይትፍተወሉ ዝነበረ፣ ጓል ኣንስተይቲ ከም ነውሪ ትቑጸረሉ ዝነበረ፣ ኣላህ ስብሓነሁ ወተዓላ ኣያ ኩሉ ግዜ ትንበብ ኣያ፣ ወኢዘ ልመውኡደቱ ሱኢለት ብኣይ ዘንቢን ቁቲለት ዝብል ኣያ መጺኡና ማለት እዩ። እንታይ ገይራ እያ እታ ጓል ኣንስተይቲ? እቲ ወላዲ ጓል መጺኣትኒ ኢሉ ዝሓፍርን ዝሓንኽን ስትሬስ ዝኣትዎን እንተኾንካ ኢኻ ኢልዎ ረብል ዓለሚን። ምኽንያቱ ዓለምና ብዘይ ደቂ ኣንስትዮ፣ ብዘይ ደቂ ተባዕትዮ፣ ብዘይ ጓላት፣ ብዘይ ወዳት ኣይትኸውንን እያ። ስለዚ ሓደ ንሓደ ጨቂኑ ክኸይድ እንከሎ ምንም ክብረት የለን፣ ንማንም ክብረት የለን ማለት እዩ። ስለዚ እዚ ኣያ እዚ ወሪዱ፣ ኣላህ ስብሓን ወተዓላ ነቶም ኣጓላት ክውለዳ ከለዋ ዝስከፉን ዝሓፍሩን እንታይ ኢና ክንከውን ኢሎም ገጾም ዝጸዋውጉ ደቂ ተባዕትዮ ረብል ዓለሚን ትጋገዩ ኣለኹ ኢልዎም። ትጋገዩ ኣለኹም። ምኽንያቱ ጓል ኣንስተይቲ ማለት ኣደ እያ፣ ሓፍቲ እያ፣ ጓልካ እያ፣ ሰበይትኻ እያ፣ ኣሞኻ እያ፣ ሓትነኻ እያ፣ ኩሉ ነገር እያ። ጠብዓን ምስዚ ረሱል ሰለላሁ ዐለይሂ ወሰለም ክንመጾ ኢና፣ ብዙሕ ከመይ ዓይነት ሰብ ከም ዝነበረ፣ ነቢ ሙሓመድ ንጓል ኣንስተይቲ ከመይ ከም ዘኽበረ፣ ወኣልኢስላም ጠብዓን መጀመርታ ጀና ትሕቲ እግሪ ኣዴታት ከም ዝገበሮ ተነጊርና። ካልኣይ ከኣ ረሱል ሰለላሁ ዐለይሂ ወሰለም ሓደ ሰብኣይ መጺኡ ክሓቶ ከሎ፣ መን ኣሐቁ ናስ ብሱሕበት ኢልዎ። መን እየ፣ ምስ መን እየ ኣነሲ ብዝበለጸ መንገዲ ክቐርብን ምስኡ ክኸውንን መን እዩ ዝበለጸ ኢልዎ ሓቲቱ ኢልዎ፣ ኣዴኻ። ካልኣይ ከንኢ መሊሱ ሓቲትዎ እንደገና ኣዴኻ ኢልዎ። ካልኣይ ሳልሳይ ከ ሓቲትዎ ኣዴኻ ኢልዎ። ራብዓይ ከ ሓቲትዎ ኣቦኻ ኢልዎ። ሰለስተ ዕጽፊ ነደ ክትወሃብ እንከላ ኣብ እስልምና እቲ ክብረትን እቲ ጻማ ናይ ተዓባን እስልምና ጥራይ እዩ ዝፈልጠላ። ጻማ ናይ ዒሕ ኢላ ዝወለደት፣ ዝሓረሰትን ዝጠነሰትን ዘጥበበትን ዘዕበየትን ዝኮስኮሰትን ብጀካ እስልምና ካልእ ዝፈልጠላ የለን። ናይ ጓል ኣንስተይቲ ረቢ ብጣዕሚ ዓቢ ክብረት ሂብዋ ንጓል ኣንስተይቲ ብኩሉ ኩነታታ፣ ትውለድ ኣይትውለድ ብዘይግድስ፣ ስለ ዝወለደት ጥራይ ኣይኮነትን ትኸብር ጓል ኣንስተይቲ ብእስልምና። ብኩሉ ሸነኻ እያ ትኸብር። ኣደ ኮይና ትኸብር፣ ሰበይቲ ኮይና ትኸብር። ግን እዚ መዓስ እዩ ዝኸውን? ሓደ ጥዑይ ሕብረተሰብ ክኸውን ከሎ። እቲ ሕብረተሰብ እቲ ቁርኣን ተረዲእዎ፣ እቲ ረሱል ሰለላሁ ዐለይሂ ወሰለም መልእኽቲ ተረዲእዎ፣ ኣብኡ ክበጽሕ እንከሎ ኣብቲ ሕብረተሰቡ ኖርማል ሕጊ ክኸውን ከሎ እዩ እምበር፣ ሕሙም ሕብረተሰብ እንድሕር ኮይኑ እዚታት ኣይፈልጦን እዩ። ስለዚ በዚ መንገዲ እዚ ከብጽሕ ዝደለኹ ንማዓንቲ ንመን እዩ? ንብዙሓት ኣዴታት መልእኽቲ ካብኣተን ዝመጸኒ ኣዴታተይ ዝኾና፣ ጠብዓን ኣነ ቆልዓ ኣይኮንኩን ሕጂ፣ ግን ኣደይ ረቢ ይርሓመላ ተትህሉ ነይራ ማለት እዩ። ቅድሚ 25 ዓመት እያ ሞይታ፣ ጓል 60 ዓመት እያ ሞይታ። ስለዚ ኣብዚ እዋን እዚ ተትህሉ ነይራ ማለት እዩ፣ ጓል 85 ዓመት ምኾነት ነይራ ማለት እዩ። ብዙሓት ኣዴታት ኣለዋ ዝከታተላኒ፣ ካብ 70 ዓመት ድየን፣ ካብ 60 ዓመት ንላዕሊ ድየን፣ ኣዴታት፣ ዓበይቲ ኣዴታት ኣብ ገገዘአን ኮይነን። ኣነ ብጣዕሚ እየ ኣረግቶት ዝፈቱ ክነግረኩም። ምክንያቱ ምስ ቆልዑ ይሰርሕ እየ፣ ምስ ኣረግቶት ከዓ ይሰርሕ እየ፣ ኤክስትራ ማለት እዩ። ስለዚ ናይ ኣረግቶት ህይወት ብጣዕሚ እየ ዝፈልጦ፣ ኣጸቢቐ እየ ዝፈልጦ። ልክዕ ከምቲ ናይ ቆልዑ ዝፈልጦ፣ ናይ ኣረግቶት ናብራ ከዓኒ እንታይ ከም ዝስምዖም፣ ከመይ ከም ዝነብሩ፣ ከመይ ከም ዝኾኑ፣ ኩሉ ሰብ ክኣርግ እዩ፣ ክበጽሖ እዩ እቲ እርግና። እዘን ኣዴታት እዚአን ኣብ በብገዛ ዘለዋ፣ ያዕኒ ሓደራ ክብለኩም ዝደሊ ብኣተን ንሳተን ጀና ዘእትዋ ስለ ዝኾና፣ ኩልኹም ደቀን ዲኹም፣ ኣንስቲ ደቀን ዲኹም፣ ኣዝማድ ዲኹም፣ ሓደራ እዚአን ኣዴታት እዚአን ክንደይ ዱዓ ገይረን ኣጅሪ ዘብጽሓ ኣዴታት እየን። ጠብዓን ኣቦታት ከማን፣ ነቦታት ከማን ግደፉ ማለት ኣይኮነን። ግን ሎማዓንቲ ምክንያቱ መልእኽቲ መጺኡኒ ካብ ሓንቲ ሓፍትና ንመሓዛይ ዝበለታ ማለት እዩ። ኣነሲ ኣይፈልጣን ነይረ፣ ኡስታዛ ሱዓድሲ ኣይፈልጣን ነይረ ኢላ እሞ ብኣደይ ግን ፈሊጠያ። ያዕኒ ንሳ ወኣዲኣ ጀዛሁና ላሁ ኸይረን። ካልኦት ከዓ ብዙሓት ኣብ ጉሩፕ ዝከታተላ ዓበይቲ ኣንስቲ ብዙሕ ግዜ ብመሓዙተይ እቲአን ዝከታተላ ጀዛሁና ላሁ ኸይረን ኩለን ኣስማት ከይጸራሕኩ ብዙሓት ብዙሓት ዝከታተላ ኣብቲ ጉሩባት ኣክቲቫት ዝኾና ነቲ ዳዕዋ ከብጽሕኦ ምሳይ ኣብ ጎነይ ኮይነን ኩሉ ግዜ ዘለዋ ከመስግነን ዝደሊ ናይ ተፈላለያ ኣዴታት መልእኽቲ ኣብጺሐናለይ። ብጣዕሚ እየ ዘመስግነክን ኩልኽን ኣዴታት። ስፔሻሊ እዚኣ መልእኽቲ እዚኣ ንዐን ኣብጽሑለይ። ዱዓ ኣይትረስዓኒ ኣብ ሶላትክን ኣብ ዚክርኽን። ኣብሽራ እስኻትክን፣ ኩልማ ዕድሜኻ ይነውሕ፣ ኩልማ ረብል ዓለሚን ይغፍረልካ፣ ይሳምሐካ፣ ይብሽረና ከም ምዃኑ ኩልማ ተስተቕፍራ። ሓደራ ዝብለክን ግን ኩሉ ግዜ ኣብቲ ዕድመቲ ምስ ማንም ናይ ሰብ ምልዓል ገዲፍካ፣ ወላ ዘልዕል ኣብ ቅድሚኽን ኣንስቲ እንድሕር ኣልየን ዘረባ ሰብ፣ ሕምየት ናይ ዝኾነ ይኹን ናይ ሰብ ኣይንደልን ክንሰምዕ እንዳበልክን ንዐአን እንዳኾረኽን ኣብታ ዚክሪኽንን ኣብታ ተስቢሕ እንዳገበርክን በታ ትፈልጣ ዕልሚ፣ በታ ንእሽተይ ተዓለምክንኣ ሱረት ልፋቲሓ ጥራይ እንድሕር ክኢልክን ከማን እኽልቲ እያ ንባዕላ። ብኣኣ ጌርክን ንረቢ እንዳዘከርክን ዱዓ እንዳገበርክን ወላሂ ረብል ዓለሚን ክሕጉሰክን እዩ። የውም ልቅያማ ብጣዕሚ ክትሕጎሳ ኢኽን። ኩሉ ግን ግደፍኦ። ምክንያቱ ኣብ ናይ ደቂ ኣንስትዮ ዓለም ብዙሕ ነገር ስለ ዝበሃል፣ ብዙሕ ነገር ጸገማት ስለ ዘሎ፣ ንስኻትክን ግን ኩሉ ገዲፍክን ኣብ ናይ ረቢ ተወጀሃ። ኣነ ብጣዕሚ እየ ዝፈትወክን፣ ከምቲ ንዓይ ንፈትዋ ኢና ኢልክን መልእኽቲ ዝለኣክናለይ፣ ኣነ እውን ብጣዕሚ እየ ዝፈትወክን። ጀዛኩን ላህ ኸይረን። ረቢ ዕምርን ጥዕናን ይሃብክን። ረቢ ብሕማም ቃንዛ ረቢ ኣይግበረልክን። ከምቲ ልክዕ ኣነ ናይ በዓል ኣደይ ናይ ዓባየ ዝረኣኽዎ፣ ብሑስነል ኻቲማ፣ ብዘይ ስቓይ ኣብ ማንም ውላድ ከይበጻሕክን፣ ኣብ ማንም ውላድ ከይወደቅክን፣ ማንም ሰብ ከይባህደለክን ናብቲ ሓቂ መንገዲ ብሑስነል ኻቲማ ንዓይን ንዓኻትክንን ንኹላህና ረቢ ይግበረልና ድሕሪ ዕምርን ጠዊል ጠብዓን። ጀዛኩን ላህ ኸይረን ክብል ይደሊ። ቀጺልና ናብቲ ደርስና ክንኣቱ ኢና። እዚኣ ግን ሓደራ ንኩለን ኣዴታት፣ ኣዴታትኩም ንኩለን ኣብጽሑለይ። ኣነ ብጣዕሚ እየ ዝፈትወን። ንስኻትክን ጥራይ ከማን ተኣኽላኒ፣ ለኣኑ ናታትክን ዱዓ ሙስተጃብ እዩ። ናይ ከም ወላዲ ኮይኑ ዱዓ ዝገብረልካ ሙስተጃብ ስለ ዝኾነ፣ እሞ ንሕና ኸዓ ኣይንፋለጥን፣ ተራኺብና ኣይንፈልጥን፣ ተራኢና ኣይንፈልጥን፣ ግን በቲ ዲን መሓባ ብሓደ ኣሕዲርክን ኣነ እውን ከምኡ ከም ምዃነይ ክነግረክን ይደሊ። ወጀዛኩን ላሁ ኸይረን ክብል ይደሊ። ቀጺለ ብዛዕባ ሲረት ነቢ ሙሓመድ ሰለላሁ ዐለይሂ ወሰለም፣ እዚ ነቢ እዚ፣ እዚ ንኹላትና ረብል ዓለሚን ወማ ኣርሰልናካ ኢላ ራሕመተን ሊልዓለሚን ዝበሎ፣ ብዛዕባኡ ክገልጽ እየ ማለት እዩ። እሱ ኸዓ እቲ ኩነታት ዝነበረ ኣብቲ ናይ ኩነታት ናይ ቁረይሽ ወይ ድማ ናይ ዓዲ ዓረብ ዝነበረ ብዛዕባ ሃይማኖት ተዛረብናዮ ብዝሓለፈ፣ ገሊጽና ነርና ማለት እዩ። እሱ ኸዓ እቲ ተፈላለየ ጣኦታት ከም ዝነበሩ ኣብቲ ዓዲ ማለት እዩ። ገሊጽና ነርና ብዛዕባ እቶም ጣኦት ዝነበሩ ኣብቲ እዋንቲ እቲ መን እዩ ዘምጾም፣ ኣብ ተፈላለየ ከተማ ተፈላለየ ጣኦታት ዝኣምኑ ከም ዝነበሩ ገሊጽና ማለት እዮም። ገሊጽና ኢና። ሕጂ ኣብ ኣልዑዛ ኢና በጺሕና። ስጋብ ሸሞንተ፣ ትሽዓተ ኢሳፍ ወናኢላ ዝብል ገሊጽናዮም ኣብ ኣሰፋ መርዋ ዝነበሩ። ተመሊስኩም እቲ ናይ ቅድም ቪድዮታት ረኣይዎ። ሕጂ ቁጽሪ 10 ኣብ ኣልዑዛ ዝበሃል ኣብኡ ኢና ጠጠው ኢልና ነርና። ወካነት ቢነኽላ ዓን የሚን ኣሳዕድ ኢለ ልዒራቅ፣ ጥቓ ናይ ዒራቅ መንገዲ፣ ድጋም ከይትኸውን ተስፋ ይገብር። እንድሕር ድጋም ኮይና ግን ሽግር የብሉን። ናይ ዒራቅ መንገዲ ዝነበሩ እዮም እዚኣቶም ከዓኒ፣ እቲኦም ንዓኣ ዝከባኸብዎ ዝነበሩ ከዓኒ በኑ ሸይባን ምን ሱለይም ይበሃሉ። ሑለፋእ በኒ ሃሽም፣ ምስ በኒ ሃሽም ስምምዕ ዝነበሮም ማለት እዮም። ኣብ መበል 11 ከዓ ኣላት ዝበሃል፣ ወካነት ብጣኢፍ፣ ኣላት ዝበሃል ጣኦት ሹም ነይርዎ። ሕጂ እዞም ጣኦታት እዚኦም ቅድሚ ሕጂ ሳሊሒን ዝነበሩ ሰባት እዮም ከም ጣኦት ገይሮም እምኒ ሰሪሖም ብዛዕባኦም ከም ረቢ ገይሮም ኣቕሚጦሞም እምበር ኖርማል ሰባት እዮም ነይሮም ቀደም። ሕጂ እዚ ኣላት ከዓ ወካነት ብጣኢፍ ወካነት ተቂፍ ተዕቡድሃ ወሚንሁም ሰነደትሃ ወሒጃብሃ። ኣብ ጣኢፍ ድማ ዝበሃል ከተማ ኣብኡ ነይራ ማለት እያ እዚኣ ኣላት። መናት ዝበሃል ወካነት ዓላ ሳሕል ልባሕር ምን ናሕየት ልሙሸልቀ ቁርብ ቀይድ ወተዕቡድሃ ቀቢለት ኣልኣውስ ወልኸዝረጅ። እዚኣ መናት ዝበሃል ከዓ ኣልኣውስ ወልኸዝረጅ ናብ መዲና ዘለዉ ማለት እዮም፣ ንሶም ይኣምንዎ ነይሮም። ወመን ዳነ ብዲንህም ወኣህሊ የስርብ፣ እቲኦም ኣህሊ የስርብን እቶም ጥቕኦም ዝነበሩን ኩሎም ብሓደ ይኣምኑ ነይሮም። ወለማ ጃአ ልእስላም ወንተሰረ ተውሒድ ዓለ ሽርክ በዓተ ረሱሉላህ ሰለላሁ ዐለይሂ ወሰለም ኣባ ስፍያን ኣው ዓሊ እብን ኣቢ ጣልብ ረዲየላሁ ዐንሁማ ፈሀደመሁማ። ጠብዓን እስልምና ምስ ኣተወ ማለት እዩ፣ ረሱል ሰለላሁ ዐለይሂ ወሰለም መካ ምስ ኣተወ ናብ ኩሉ ቦታታት ልኢኹ ኣፍሪስዎ ማለት እዩ፣ ሰባቢርዎ። ኩሉ ጣኦታት ሲ ተሰባቢሩ ማለት እዩ። እዚ ጣኦት እዚ ከዓኒ ኣቡ ስፍያን ድዩ ወላ ዓሊ፣ ሓዲኦም ካብ ክልቲኦም ሰዲዱ ሰባቢሮሞ። ፊልስ ዝበሃል ከዓ ብጀበለይ ጢኣ ወሁማ ሰልማ ወኣጃ ምን ኣርዲ ጢኣ ሸማል ልሕጃዝ። ናብ ሕጃዝ ብሰሜን ከዓኒ እዚ ፊልሰ ዝበሃል መበል 13 ጣኦት ነይሩ ማለት እዩ። ቀሪበን ምን ሓኢል፣ ሓኢል ትበሃል ከተማ ኣብ ስዑድያ ዘላ ሕጂ ማለት እዩ። ኣብቲ እዋንቲ ዝነበረት ሓኢል ኣልመዲና ኣልማዕሩፋ ልዮም ካነት ተዕብድሁ ጢኣ ብኣንዋዕ ምን ኣልዒባዳት ከልሃዲ ኢለይሂ ወልእስቲስቃእ ወልእትማም ብሓሰናትሂ ብሳሓትሂ። ወበዓተ ኢለይሂ ነቢዩ ሙሓመድ ሰለላሁ ዐለይሂ ወሰለም ዓሊ እብን ኣቢ ጣሊብ ፈሃደመሁ ወካነ ሽብህ ኢንሳን ላስቅ ብጀበል ኣጃ። ሕጂ እዚ ጣኦት እዚ ከዓኒ ኣብቲ ጎቦ ተጣበቀ ልክዕ ሰብ እዩ ዝመስል ነይሩ፣ ይኣምንዎ ነይሮም እዚኣቶም ኣብ ሓኢል ትበሃል ከተማ። ንዕኡ ከዓኒ ጠብዓን ይሓርዱሉ፣ ይሓትዎ። እሱ እዩ እቲ ጣኦት ማለት ሲ ልክዕ ኣምልኮት ኩሉ ንዕኦም ይገብሩሎም ነይሮም ማለት እዮም። ድሕሪኡ ረሱል ሰለላሁ ዐለይሂ ወሰለም ንዓሊ ልኢኽዎ፣ ዓሊ ከዓ ኣፍሪስዎ ማለት እዩ። መበል 14 ሪኣም ዝበሃል፣ ወሁወ በይት ልሕምየር ብሰንዓ ምን ልየመን፣ ዩዓዚሙነሁ ወየንሐሩነ ዕንደሁ ወትከሊሙሁም ሸያጢን ዕንደሁ ልፍትነትህም። ስብሓንላህ፣ ኣይገርመኩምን? ያዕኒ እቲኦም ደጃሊን ሲ ቀደም እውን ነይሮም፣ ሕጂ እውን ኣለዉ። ነፍስ ልሓረካ እዮም ዝገብሩ። ስብሓንላህ፣ ሓንቲ ፍልልይ የብሎምን። እዚ ሪኣም ዝበሃል ኣብ ሰንዓ እዩ፣ ኣብ የመን ኣብ ሰንዓ ዝበሃል ቦታ። እዚኦም ከዓ እዚኦም ሕምየር ዝበሃሉ ንዕኡ የኽብርዎ ነይሮም። ኣብኡ ከዓ እንታይ ይገብሩ ነይሮም? ስብሓንላህ፣ እቶም ሸያጢን ሲ የዘራርብዎም። ያዕኒ ፊትና ንዕኦም ክበዝሖም ምስ ሸያጢን ይዘራረቡ ነይሮም ማለት እዮም። መበል 15 ከዓ ረዳእ ዝበሃል፣ ወሁወ በይት ኣይደን ልበኒ ረቢዓ ብኒ ካዕብ ብኒ ዘይድ መናት ብን ተሚም፣ ወለማ ጃአ ልእስላም ሃደመሃ ኣልሙስተውጊር ብን ረቢዓ ወሁወ የቁል ወለቀድ ሸደት ዓላ ርዳእ ሽደቱን ፈተረክቱሃ ፈቅረን ቢቃዕን ኣስሓማ። እዚ ከዓ እዚ ሪዳእ ዝበሃል ቦታ ከዓ እዚ ጣኦት ከዓ ኣብ በዓል በኒ ረቢዓ ብኒ ካዕብ ዝበሃል ኣብ ተሚም ዝበሃል ቦታ ዝኣምንዎ ዝነበሩ እሱ ከዓ ኣፍሪስዎ ማለት እዩ። እዚ እብኒ ረቢዓ ዝበሃል ግጥሚ እንዳገጠመ። መበል 16 ዙል ካዕባት ወሁወ በይት ሊብክር ወተቕለብ እብኒ ዋኢል ወእያድ ወካነ ብስንዳድ ወህየ መናዝል ኣልእያድ ኣስፈል ስዋር ኣልኩፋ ወፊሃ የቁል ኣዕሻ እብኒ ቀይስ እብኒ ተዕለባ በይት ልኸዋሪቅ ወሰዲሪ ወባሪቂ ወልበይት ዚ ልካዕባቲ ምን ስንዳዲ። እዚ ከዓ መበል 16 ዙል ካዕባት ዝበሃል ጣኦት ማለት እዩ። እዚኣቶም ከዓ ኣብ ጥቃ ዒራቅ ኣብ ኩፋ ዝበሃል ቦታ ይኣምንዎ ነይሮም። እዚ በዚ ግጥሚ እዚ ኣቢልዎ ማለት። ሕጂ እንታይ እዮም ዝገብሩ ነይሮም? እንታይ እዮም እዚኦም ጣኦታት እዚኦም ሲ እቶም ዓረብ ዝበሃሉ ሽዑ ኣብቲ እዋን ሲ ብኸመይ ይርእይዎ ነይሮም? እንታይ ይገብሩ ነይሮም? ክንፈልጥ ኢና ማለት እዩ። أكثر ما يعمله العرب مع أصنامهم أن أحدهم إذا أراد السفر توجه إلى صنمه فتمسح به ثم سافر، وإذا عاد من سفره أول ما يبدأ به يتمسح بسنمه ثم يدخل على أهله. እንታይ ይገብሩ ነይሮም? እዚኦም ጣዖታት ማለት እዮም። እንታይ ይገብሩ ነይሮም? ነቲ ጣዖት ናቶም ኣብቲ ገዛ የቕምጥዎ እሞ ንኣብነት ክገሹ እንተደልዮም ከይዶም ነቲ ጣዖት ከምዚ ዱዓ ይገብሩሉ ማለት እዮም። ወይ ድማ ይሓትዎ፣ ይገይሽ ኣለኹ ሓግዘኒ፣ ከምዚ ንሕና ንረቢ ንሓቶ ማለት እዩ፣ ዱዓ ንገብር፣ ከምኡ ይገብሩ ነይሮም። ክምለሱ ከለዉ ካብቲ መገሻ ከዓ ናብቲ ጣዖት ከይዶም ከዓኒ መፂ ኣለኹ ኢሎም ከዓኒ ሰላምቶኦም ኣቕሪቦም ይኣትዉ። نتائج وعبر። ሕጂ ካብዚ እንታይ ኢና ንምሃር? إن هذه المقطوعة من السيرة العطرة نتائجا وعبر نوجدها فيما يلي። ኣብዚ እክትሳር ገይርዎ ማለት እዩ እቲ ሙኣልፍ። እንታይ ኢና ንምሃር ካብዚ ዝሓለፈ ናይ እቲ ኩነታት ናይቲ ጣዖታት ዝነበረ ማለት እዩ። እሱ ከዓ እንታይ እዩ? بيان منشأة الشرك في العرب المستعربة، وهو نقلهم الحجارة من الحرم للتبرك بها والطواف، ولذا وجب سد هذه الذريعة فلا ينقل شيء للتبرك به، حتى أن عمر بن الخطاب، عمر رضي الله عنه، قطع شجرة بيعة الرضوان مخافة أن تعبد بمرور الزمان، اللهم إلا ما كان من آثار النبي صلى الله عليه وسلم كشعره أو ثوبه أو سلاحه، ولم يبق من ذلك شيء لمرور الزمان الطويل. ሕጂ ንሕና ብዙሕ ሰባት፣ ሓደ ሓደ ሰባት እንታይ ይብሉ መስለኩም? ንስኻትኩም እኮ ሃይማኖትኩም ናይ ጣዖት ይብሉና። ንምንታይ ተበልካዮም? ንስኻትኩም ምኽንያቱ ኣብቲኣ መካ ዘላሲ፣ እታ ኣልሓጀር ኣልኣስወድ፣ እታ እምኒ ፈሊጥኩም ኣለኹም፣ እታ ጸላም እምኒ ንዓ እኳ ትስዕምዋ። እሳ ኣወለን ቀዳማይ ነገር እቲኣ ሓጀር ኣልኣስወድ፣ ገሊኦም ስጋብ ናብ ኣብ ፋንታሲ ናይ ሸያጢን ኣተሓሳስባ እምበር ደቂ ሰባት ክሓስብዎ ዘይክእሉ ዘረባ ተዛሪቦም ማለት እዩ። እሱ ከዓ እንታይ ማለት እዩ? እዚ ሓታ ዑመር እንታይ ይብል ነይሩ? ኣነ እቲ ዲነይ ተዘይእዝዘኒ ነይሩ ሲ፣ ኣንታ እምኒ፣ እስኻ ንዓኻ ስዒመካ ይሰዓምኩኻ ትገብረለይ ነገር የብልካን ኢሉ። ግን እዚ ሸዒራ ምን ሸዓኢር الإسلام ስለ ዝኾነ፣ ረሱል ሰለላሁ ዐለይሂ ወሰለም ስለ ዝገበሮ ግን ንገብሮ ማለት ኢና። ግን ንሕና ነቲ እምኒ ኣሚንና ኣይኮናን። እዚ እምኒ እዚ ቀዳማይ ነገር ካብ ሰማይ ዝመፀ እምኒ እዩ። ጻዕዳ እምኒ ዝነበረ፣ ብዘንቢ ናይ ወዲ ሰባት፣ ደቂ ሰባት ዝጸለመ ማለት እዩ። ኣልሙሂም እንታይ እዩ ዘምህረና ካብዚ? እኑ እዚ ኩሉ ኣእማናት ወይ ጣዖታት ዝነበረ፣ ኣብቲ ሽርክ ከመይ ገይሩ ሽርክ ከም ዝመፀ ማለት እዩ። ኣብቲ ቅድሚኡ ዓላ ዲን ኢብራሂም ስለ ዝነበሩ፣ ዲን ኢብራሂም ከሎ ኖርማል ይኣምኑ ነይሮም ማለት እዩ። ደሓር ግን ቀስቀስ እንዳበለ ምስ ጠፍአ እቲ ዓላ ዲን ኢብራሂም ዝነበረ ናብ ሽርክ ከመይ ገይሮም ከም ዝኣተዉ፣ እዚ ኣእማናት እንዳምፀኻ፣ ምኽንያቱ ኩሉ ግዜ ኣብ ዝኾነ ግዜ ኣብ ግዜኦም ጥራይ ከይመስለና። ያኒ ኣብዚ እዋን እዚ ክንደይ ዓለም الإسلامي፣ ክንደይ ኣስላማ እዩ ኣብ ሙሉእ ዓለም ኮይኑ፣ ንኣብነት ክሓርድ እንከሎ ኣቦታትና ዝገብርዎ ዝነበረ እንዳበለ ንሸኽ ዓብደልቃድር ጀላን ይሓርዱ፣ ንሸኽ መንዶ፣ ንሸኽ መንዶ ይሓርዱ። ያኒ ንሕና ሎማዓንቲ ሓደ ክቡር ሓወይ ደዊሉለይ ነይሩ፣ ባረከላ ፊ ወጀዛላ ኸይር። ብዛዕባኡ ጠብዓን ኣስፊሐ ክዛረብ እንደ፣ ግን ንእግሪ መንገደይ ከልዕሎ ዝደሊ እቲ ሽርክ ከመይ ገይሩ ከም ዝመጽእ ማለት እዩ። ሽርክ ኣክበር፣ እዚ ሽርክ ኣክበር ርኢኹም ኣቦታትና ዘጽንሑልና ኢና እንዳበልና ብዙሕ ሰባት ዝገብርዎ ማለት እዮም። ኣብ ዓዲ እስላም ብምሉኡ ምሳሌ ንበል፣ ደሓን ሸኽ ዓብደልቃድር ጀላኒ ንውሰዶ፣ ካብ ካልእ ግደፎ፣ ኣልበደዊ ዝበሃል ኣሎ፣ ብዙሓት ሸኻት ኣለዉ፣ ብዙሓት ሳሊሒን ዝነበሩ፣ ዝሞቱ፣ ነዚኦም ሲ ዓመት ዓመት ከይዶም ብዕራይ ይሓርዱ። ብዕራይ ይሓርዱ። ንመን እዮም? ንሊላህ ኣይኮኑ ኢሎም ዝሓርዱ ዘለዉ። ዝሓርድዎ ዘለዉ ነቲ ሸኽ ንዑ ኢሎም እዮም ዝሓርድሉ ዘለዉ። ስለዚ እዚ ሸኽ እዚ፣ ነዚ ሸኽ ኢሎም ዝሓረድዎ ስጋ ነዚ ኩሉ ሰብ ዘብልዕዎ ሰደቃ ኢሎም፣ ንሕና ኣስለን፣ ያኒ ሸርዓን እቲ ስጋ እሱ ንዓና ሓራም እዩ፣ ክንበልዖ ኣይፍቀደናን እዩ። ለኣኑ ማ ذبح لغير الله فهو حرام። ንረቢ ኢሉ ዘይተሓረደ ስጋ ሓታ ላዕን ኣለዎ ከማን። ረሱል ሰለላሁ ዐለይሂ ወሰለም ልዒኑ ማለት እዩ። ያኒ من ذبح لغير الله، ያኒ لعن الله من ذبح لغير الله። እንድሕር ንረቢ ኢሉ ዘይሓሪዱ ኮይኑ፣ እዚ ሓዲስ ሰሒሕ ማለት እዩ ዝነግረና። ክንጥንቀቕ ዝግብኣና ብዙሕ ሰብ ምናልባት ኣብ ግምት ኣይእትዎን እዩ። ላኪን፣ እዚ ዓቢ ነገር ስብሓንላህ፣ ኣብ ሽርክ ኣክበር ዘብፅሐና ማለት እዩ። እዚ ኣብ ሽርክ ዘብፅሐና ዓቢ ነገር ከዓ ክንጥንቀቕ ኣለና። ሓደ ካብኡ ከዓኒ እዚ ዝብለኩም ዘለኹ الذبح لغير الله፣ ኩሉ ግዜ ንረቢ ኢልካ ኢኻ ክትሓርድ ዘለካ እምበረይ ንሰብ ኢልካ ክትሓርድ የብልካን ማለት እዩ። እዚ ሓደ ካብቲ ሕጂ ዝግበር ዘሎ ኣብ ሙሉእ ዓለም ክንሪኦ እንከለና፣ نسأل الله العفو والعافية، ነቲ ሼኽ ኣልበደዊ፣ ኣሼኽ ፉላን፣ ኣሼኽ ፉላን ኢልካ ይሕረድ እሞ ድሕሪኡ ኩሉ ሰብ ይበልዖ። ሓታ ሰብ፣ ያኒ፣ እዚ ስጋ እዚስ ንዓናስ ሓላል ድዩ ሓራም ኢሉ ከማነይ ብዙሕ ሰብ ዘይፈልጥ ኣሎ። ጀነሬሽን ድሕሪ ጀነሬሽን ድሕሪ ጀነሬሽን ከምኡ እንዳገበረ ይኸይድ ኣሎ። ያኒ፣ وبعدين ሽርክ ኣክበር፣ ካብቲ ዲን ዘውፅእ፣ ካብቲ እስልምና ዘውፅእ ሓደ እዩ። ስለዚ፣ እዚ ክንገብር ኣይፍቀደናን እዩ፣ ፍጹም ኣይፍቀደናን እዩ። ለኣኑ፣ ኣስፊሕና ብዛዕባ እዚ ምስቲ ናይ ስጋ ናይ ኣህለል ኪታብ ይፍቀደና ድዩ? ምስኡ እንዲሕቶ ነይሩ፣ ይፍቀደና ድዩ ክንበልዕ ኣይፍቀደናን ዝብል ምስኡ ኣርእስቲ ልዒልና፣ እንሻኣላህ ብዛዕባኡ ካልእ ግዜ ክነልዕሎ ኢና። ግን ሓደ ከመይ ኢሉ እቲ ሽርክ ከም ዝመጽእ፣ ዲን ገዲፍካ ናብ ካልእ ከም ትኣቱ ዘርእየና እዚ እዩ። ንሕና እውን ሕጂ እውን ቁርኣን ሒዝና፣ ሱነት ረሱል ሰለላሁ ዐለይሂ ወሰለም ሒዝና፣ ብዙሕ ኣስላማይ ኣብ ዓለም ኣብ ሽርክ ከም ዘሎ ክንርስዕ የብልና። ንሕና ኸኣ እቲ ግዴታና፣ እቲ እስላማይ ኣብ ሽርክ ዘሎ ንዕኡ ክነውጽኦ ናህና ግዴታ፣ ዳዕዋ ክንገብሮ፣ ክነፍልጦ እዩ ዝግብኣና። ኩላትና፣ እቲ ዝፈለጠ ነቲ ዘይፈለጠ፣ ኣቦኡ ድዩ፣ ዘመዱ ድዩ፣ ኣብ ጎረቤቱ ድዩ፣ ኣብ ገለ ድዩ፣ ኣስላማይ ከምኡ ዝግብር እንድሕር ሪኡ፣ ዋእ፣ ክንደይ ሻዕ ተዛሪብናዮም ኣይሰምዑናን ኢልካ ክግደፍ ኣይግባእን እዩ። ክተረድኦ ንፍትን ኣለና። እዚ ንዓኻትኩም ሽርክ ጌርካ ተሰጊድካ ዋጋ የብሉን። ሽርክ ጌርካ ተጾምካ ዋጋ የብሉን። ኩሉ መቕቡል ኣይኮነን። ኩሉ ወጺኻ ኣለኻ ካብቲ እስልምና። ያኒ ካብ እቲ ዝኸፍአ ረብል ዓለሚን፣ إن الله لا يغفر أن يشرك به ويغفر ما دون ذلك لمن يشاء ኢሉና። ሽርክ ብጣዕሚ ዓቢ ነገር እዩ። ሽርክ ዓቢ ድማ ካብቲ እስልምና ዘውፀአና ኣሎ፣ ዘየውፀአና እውን ኣሎ እንድዩ። ኩሉ ስጋብ ንፈልጦ፣ ግን እዚ ዓበይቲ ነገራት፣ ብሕልፊ ኸኣ ኣዴታት፣ ብሕልፊ ኸኣ ኣንትን ዓበይቲ ኣዴታት ሰላምታ ዝለኣኩልክን ደቂ ኣንስትዮ ሓደራ፣ ሓደራ ኣብ ከምስታት ከይትኣትዋ፣ ኣብ ከምስታት ከይትኸዳ። እዚ ቀደም ዝግበር ነበረ፣ ቡን ኣሲርካ ዶ ንኢ፣ ገለ ዶ ቢልካ ከምዚ ሕጂ ዝገብርዎ ዝነበሩ፣ እስከ፣ ጸሊም ቀይሕ ደርሆ ዶ፣ ጸሊም ደርሆ ዶ፣ እንታይ ዶ ምንታይ ዶ፣ እዚ እንዳ ቆለ ኬድካ፣ እንዳ ዛዕጎል ኬድካ፣ እዚኦም ገለ መለ፣ እዚ ኩሉ ብጣዕሚ ጽሉእ እዩ እስልምና። ፍጹም ኣይፍተውን እዩ። እዚ ትገብር ሰበይቲ፣ እዚ ትገብር ኣደ ዓበይቲ እንድሕር ኣሊኽን፣ ቀልጢፍክን ተውባ ክንገብር ኣለና። ተውባ እዩ ዘድልዮ። ለኣኑ ሽርክ እዩ። ንእሽተይ ሽርክ ኣሎ፣ ዓቢ ሽርክ ኣሎ። ደቅኽን ተነገሩኽን ከኣኒ ኣይንሰምዕን ኣይትበላ። ኣቦታትና ኣዴታትና ዝገብሮ ዝነበረ ኣይትበላ። ሓደራ። ለኣኑ ኣቦታትና ኣዴታትና ዝብልዎ ከጥፈአና ይኽእል እዩ። ክንፈልጥ ኣለና። ቁርኣን ረቢ እንታይ ኢሉ፣ ረሱል ሰለላሁ ዐለይሂ ወሰለም እንታይ ኢሉ። ለኣኑ ኩሉ ኣቦታትና ዘጽንሑልና ትኽክል ኣይኮነን። ኩሉ ኣዴታትና ዘጽንሓልና ትኽክል ኣይኮነን። ንሕና ዘድልየና ኣየናይ ሓላል ኣየናይ ሓራም ተወዲኡ። ካብ ቃል ናይ ረብን ካብ ቃል ናይ ረሱል ሰለላሁ ዐለይሂ ወሰለም ዝዓቢ የለን። ወላ ኣቦኻ ወላ ኣዴኻ ወላ ማንም ይኹን። ለኣኑ ላቦኻ ወላ ኣዴኻ ጽባሕ ንግሆ ኣብ ቀብሪ ኣይጠቕሙናን እዮም። ኣብ ጀና ክንኣቱ ኣይጠቕሙናን እዮም። ካብ ሓዊ ኣቲና ከውጹና ኣይክእሉን እዮም። ኩሉ ዋሕድ ነፍሲ ነፍሲ ክብል እዩ። ስለዚ እዚ ብጣዕሚ ብጣዕሚ ኣብቲ ሕብረተሰባት ዝርከብ ነገር ስለ ዝኾነ ንኹሉ ሰብ ክነብጽሖ ይግብኣና። ያ ጀማዓት ልኸይር፣ ሽርክ ዝገብር ርኢና ሰብ ሱቕ ንብል፣ ንሕና ከማን ክንሕተት ኢና። ሓታ ትርእዩ ሱቕ ዝብል ከማን ክሕተት እዩ። ለኣኑ ከም ትፈልጥዎ ኣብ ቀደም ኣብ በኒ እስራኤል ግዜ ሓደ ሳሊሕ ሰብ ነይሩ ኣብቲ ሓንቲ ከተማ ዒባዳ ዝገብር ንረቢ ዝዝክር፣ ላኪን ዳዕዋ ኣይገብርን ነይሩ፣ ኣይብጽሕን ነይሩ፣ ንሰባት ግደፉ ኣይብልን ነይሩ። ረብል ዓለሚን ባላ ክሰደሎም ደልዩ መላኢካ መጺኦም እንታይ ኢሎሞ ንረቢ፣ ያ ረቢ እዚ ሓደ ሳሊሕ ሰብኣይ ኣለዉ፣ ሓደ ዓብድ የተዓበድ ንዓኻ ዝግዝኣካ ኣምልኮት ዝገብረልካ ኣሎ ኢልዎ ኢሎም መላኢካ ነጊሮሞ። ብኡ ጀምሩ ኢልዎም ረቢ። ብኡ ጀምሩ። ምኽንያቱ እሱ ሕማቕ እንዳረኣየ፣ ሕማቕ እንዳሰምዐ ንነብሱ ጥራይ ስለ ዝገብር ዝነበረ ብኡ ጀምሩ ኢልዎም ረቢ። ፍጹም ሕማቕ እንዳረኣየ ሱቕ ዝብል ሰብ ሰብ ኣይኮነን። ናይ ግድን ጌጋ ክብል ክኽእል ኣለዎ። ኣብቲ ቦትኡ በቲ መንገዲ እቲ ጌጋ ዝበሃል ነገር ክበሃል ኣለዎ እምበር ሰሚዑን ርእዩን ሱቕ ክብል የብሉን። ስለዚ እዚኣቶም እንታይ እዮም ዝገብሩ ነይሮም? እቲ ጣኦት ዝገብርዎ ዝነበሩ ብጣዕሚ፣ ኣብቲ እምነት ሲ ልክዕ ከም ረቢ ገይሮም የቕምጥዎ። እሱ እዩ ዝጎድኣና፣ እሱ እዩ ርዝቂ ዝበና፣ እሱ እዩ፣ ያዕኒ ቆልዑት ዘምፀልና ኢሎም የቕምጥዎ ነይሮም ማለት እዮም። ስለዚ እንታይ እዩ ዘረድአና? ሓደ ካብቲ ንጥቀመሉ ካልኣይ ከኣኒ طاعة عمرو بن لحي وتعظيمه والغلو فيه هو الذي جرأ على نقل الأصنام لهم وأمرهم بعبادتها، ولذا وجب التحذير من الغلو في المشايخ وعدم قبول قولهم وطاعة أمرهم إلا ببرهان من كتاب أو سنة يدل على ذلك ويأمر به. ስብሓንላህ። እዚ ኸዓ ርኢኹም ዶ? እቲ ጣዖት ዘምፀአሎም ሰብኣይ ኣብቲ ሕብረተሰብ ከም ሊደር ስለ ዝነበረ፣ ሱቕ ኢሎም ስለ ዝሰምዕዎ ዝነበሩ፣ ብዘይ ሕቶን ብዘይ ገለን ስለ ዝሰምዑ ዝነበሩ፣ እዚ እንታይ እዩ ዘርእየና? غلو። ሓደ ወዲ ሰብ ንማንም ወዲ ሰብ ከምኡ ካብ መጠን ንላዕሊ ኣብ ዘይቦትኡ ከቕምጥ ከም ዘይብሉ ማለት እዩ። ንዕኡ ስለ ዝኣመንዎ፣ ሓላፊና ሊደርና ኢሎም ስለ ዘብልዎ፣ ዘምጽኣሎም ገፈጥ ወላ ዘምጽኣሎም ሽርክ ሒዞም ተኸቲሎም ይኸዱ ነይሮም። ኣጥፊእዎም እህሊቕዎም ማለት እዩ። ሕጂ ንዓና ካብዚ እንታይ ኢና ንመሃር? ንሕና ኣብ እስልምና ማንም ዓሊም፣ ማንም ሼኽ፣ ማንም ዝኾነ ይኹን ሰብ ልዕሊ ቁርኣንን ልዕሊ ሱነት ረሱል ዝመጽእ ሰብ የለን፣ ፍጹም የለን። ፍጹማት ዝበሃሉ ኣንብያታት ጥራይ እዮም። ፍጹማት ዝበሃሉ እቶም ቁርኣን ዝመስከረሎም ሰሓባን እቶም ሳሊሒን፣ እቶም ረሱል ሰለላሁ ዐለይሂ ወሰለም ዝነገረና፣ ናተይ ሱናን ናይ ኣስሓበይን ናይቶም ኣስሓብ ናተይ ዝነበሩ ድማ ናሃቶም ተኸቲልኩም ኪዱ ዝበለና፣ በቲ ረሱል ሰለላሁ ዐለይሂ ወሰለም ዝበለና ጥራይ ኢና ንሰምዕ። ኣማ ካልእ መጺኡ ግን እዚ ፍርቃ እዚ፣ እዚኦም እከለ፣ እዚኦም ከምዚ እንዲዮም፣ እዞም ጀማዓ እዚኦም፣ እዚኦም ገለ እንዳበሉ ሰብ ብትንትን እትዮምሉ ዘለዉ እስልምና፣ ንሕና ናብቲ ኣስልና ክንምለስ ኣለና። ናብቲ ቀንዲ ቁርኣን ክንምለስ ኣለና። ናብቲ ሱነት ረሱል ሰለላሁ ዐለይሂ ወሰለም ክንምለስ ኣለና። ምኽንያቱ ክንደይ ሸኻት ሸኻት መሲሎም ሸኻት ዘይኮኑ፣ ዕልሚ ዘለዎም፣ ቁርኣን ዝሓፈዙ፣ ክንደይ ነገር ዝብሉ፣ እዚኣቶም መባላሸውቲ መሊኦም እዮም ኣብ ዓለምና። ንሕና ዝኾነ ሸኽ ተዛሪቡ ኢልና ክንኣምን ኣይግባኣናን እዩ። እቲ ሸኽ ዝብሎ ዘረባ ኣብ ምንታይ እዩ ዝዛረብ ዘሎ? እንታይ እዩ ዝዛረብ ዘሎ? ትኽክል ድዩ ዝዛረብ ዘሎ? ምስቲ ቁርኣን ይኸይድ ድዩ? ምስቲ ሱና ይኸይድ ድዩ? ኢልና ኩላትና ሓንጎል ረቢ ሂቡና እዩ። ኩላትና ንኩላትና ኢና اقرأ ተባሂልና። ንሸኻት ጥራይ ኣይኮነን ቅርኡ ተባሂሉ። ተዓለሙ ተባሃለ ንሸኻት ጥራይ ኣይኮነን። ማንም ሰብ ክዕለም ይኽእል እዩ። ማንም ውልቀ ሰብ፣ ማንም ሰብ ዲኑ ባዕሉ ክፈልጥ ይኽእል እዩ። ኣይክልክሎን እዩ። ኣብዚ ዕለም ዓላሚ ክረክብ እዩ። ግን ካብ ብቆልዑ ትሒዙ ዝግደስ እንድሕር ኮይኑ ብመጠኑ ኣትሊስት እቲ ኣሳስ ኣሳስ ዝኾነ ክፈልጥ ይኽእል እዩ። ኣማ ኩሉ ግዜ ተጸበይቲ ናይ ካልኦት ሰባት ኮይና፣ ተጸበይቲ ናይ ሸኽ፣ ሸኽ ዝበሎ፣ ዋ፣ እከለ ሸኽ ከምዚ እንዲ ኢሉ፣ እከለ ሸኽ ከምዚ እንዲ ኢሉ፣ ኣነ ማሊ ወማል እቲ ሓደ ሸኽ፣ እቲ ሓደ ሸኽ ዝበሎ። ኣነ ዝደሊ ደሊል ካብ ቁርኣንን ካብ ሱናን ቀጥዒ ዝኾነ፣ ዝኾነ ነገር ንዓይ ክትዓግተኒ ትኽእል፣ ብደሊል ኢኻ ትዓግተኒ ትኽእል። እዚ ትብልዮ ዘለኺ ጌጋ ክትብሎ ትኽእል፣ ብቁርኣንን ብሱናን ብሓዲስ ብመርትዖታት ኢኻ። ስቕ ኢልካ ብእከለ ሸኽ ዝበሎ ኣይኮነን። ሽዩኽ ደኣ ን1400 ዓመት ገይሩ ክንደይ ሽዩኽ ሓሊፎም፣ ክንደይ ዑለማ ሓሊፎም፣ ክንደይ እጅትሃድ ገይሮም። ኣሎ እጅትሃድ ዝጸንሐ እጅማዕ ዝገበሩ፣ ኣሎ እጅትሃድ ዝተረፈ፣ ኣሎ ዘይተሰማምዕሉ፣ ኩላቶም ብሓደ ነጥቢ ብዙሕ ርእይቶታት ዘሎ ኣሎ። ከማኒ ክንፈልጥ ኣለና። ኣብ እስልምና እቲ ቀጥዒ ዝበሃል፣ እቲ ኣኪድ ዝበሃል እንድሕር ኮይኑ ዋጅብ ዝኾነ ማለት እዩ። ሰላት ወኣቂም ሰላ ክበሃል እንከሎ ማንም ዝቃወሞ የለን። ብጀካ ሺዓ ሓሙሽተ ሰላት ንሰግድ ንሕና ሱና፣ ሺዓ ካባና ስለ ዝወፁ ግን ሰለስተ ሰላት እዮም ዝሰግዱ። ስለዚ እዚታት ናይ ግድን ክንፈልጥ ኣለና። ለኣኑ፣ እቲ ቁርኣን ንማንም ሕክር ኣይኮነን። ትርእይዎም ኣለኹም እዞም ሓደሽቲ ዘስልሙ ኣብ ዓለምና ንሪኦም ዘለና። ስብሓንላህ፣ ኣይፈልጥዎ ይጥይቕዎ ማለት እዮም። ኣሜሪካውያን ድዮም፣ ደቂ እንግሊዝ ድዮም፣ ደቂ ስዊድን ድዮም፣ ደቂ ገለ ድዮም፣ እቶም ናይ ብሓቂ፣ ናይ ብሓቂ እስልምና ደልዮም ዝኣትዉ ዘለዉ ሰባት፣ ስብሓንላህ፣ ዓጂብ እዩ ዝኾነካ። እዞም ኩሎም ንሪኦም ዘለና፣ ሓታ እሳቶም እቶም ቀንዲ ዳዕዋ ዝገብሩ ዘለዉ ንሪኦም ዘለና፣ እቶም ዘስለሙ ሓደሽቲ መዓት ዘለዉ፣ ልክዕ ቁርኣን ሕጂ ከም ዝወረደ ገይሮም እዮም ዝመሃርዎ ዘለዉ። ስለዚ ሓደሽቲ ኣትዮም ክመሃርዎ ካብ ከኣሉ ማለት እዮም። ንሕና ከማኒ ኣስላም ኦሪጂናሊ ወይ ድማ ኣስላም ካብ ፋሚሊ ኦሪጂናሊ ማለት እኮ ዓፎን ጌጋ ክኸውን ይኽእል ኣባህላይ፣ ኣብ እስላማይ ዝተወለድና ሕብረተሰባት ወይ ድማ ኣቦናን ኣዴናን ኣስላም ዝኾኑ፣ ምክንያቱ ኦሪጂናል ዘይ ኦሪጂናል ኣስላማይ የለን፣ ኩሉ እስላማይ እዩ። ያኒ ግን ኣባህላይ እቲ ኣስላም ካብ ኣስላማይ ፋሚሊ ተወለደ ዕድሚኡ ሙሉእ ሲ ኣይፈልጥን ይብለካ። ደይምህሩና ወለድና ዘይፈለጥና እንታይ ትገብር ኣለኻ? ንስኻ ካብቲ ክትፈልጠሉ ዝኽእል መዓልቲ ዘይትፅዕር ናይ ወለድኻ ትወቅስ ትነብር ዘለኣለም። መን ከሊኡካ ንስኻ? ወላ ወዲ 40 ኩን፣ ወላ ወዲ 30 ኩን፣ ወላ ወዲ 50 ኩን፣ መን ከሊኡካ ክትመሃር? ይውዳእ ድዩ? ንፍልጠትን ንትምህርትን ይውዳእ ድዩ? እንኳን ዶ ሕጂ ብኩሉ ቋንቋ ተበቲኑ። ግዴታ እዩ ማንም ሰብ፣ ያኒ፣ ፈርዲ ዓይን ዝበሃል ናይ ዲኑ ክፈልጥ ዝግባእ ማለት እዩ። ፈርዲ ዓይን ዝበሃል ግዴታ ኣነ ንዓይ ፈርዲ ዝግባኣኒ ክፈልጥ ኣለኒ ብዛዕባ ዲነይ። ከመይ ጌርካ ይስገድ፣ ከመይ ጌርካ ይጽወም፣ ከመይ ጌርካ ሓይድ ኒፋስ፣ ሰበይቲ ናሃታ ዝምልከታ ኣሕካም ድማ ክትፈልጥ ኣለኒ። ግዴታ እዩ፣ ዋጅብ እዩ። ያኒ ስቕ ኢልካ ከም ድላይካ ኣይኮነን። ምክንያቱ ከይፈለጥካ ትገብሮ ነገር ኩሉ ባጥል እዩ። ዓላ ጀሃላ ትገብሮ ማለት እዩ። ብሕልፊ ብሕልፊ ከዓ ኣብዚ ሕጂ ዘሎ ሰብ ተማሂሩ ብተፈላለየ ቋንቋ ክገብር ዝኽእል ማለት እዩ። ኣይተማሃርናን ኣየምሃሩናን፣ ኩሉ ግዜ ኣየምሃሩናን እንዳበለ ይነብር ሰብ። ንምንታይ ንሪኦም ምሽ ኣለና፣ ሕጂ ኣትዮም ይመሃሩ ኣለዉ። ቀሪኦም ክኽእሉ ዘይክእሉ፣ ቁርኣን ዝነበሩ ቁርኣን ክኢሎም፣ ኣሕካም ተጅዊድ ዘይክእላ ዝነበራ ክንደይ ሕጂ ኣትየን ኣሕካም ተጅዊድ ይመሃራ ኣለዋ። ድልየት ጥራይ እዩ ዝውስን። ኣነ እንድሕር ዘፍቅሮ ኮይነ እቲ ሃይማኖተይ፣ እቲ ዲነይ ዝፈትዎ ተኮይነ፣ ንረቢ ዝፈቱ እንድሕር ኮይነ፣ ንረሱል ሰለላሁ ዐለይሂ ወሰለም ዝፈቱ ተኮይነ፣ ብዛዕባኡ ለይትን ቀትርን ክፅዕር ኣለኒ ክመሃር ማለት እዩ። ስለዚ እቲ እቕራእ ንኩሉ ሰብ እዩ። ፈርዲ ዓይን ንዓና ዝግብኣና ኣሎ። ፈርዲ ኪፋያ ዝበሃል ድማ ከምዚ ዑለማ ዝገብርዎ ኣፀቢቖም ብዛዕባኡ ጠሊቖም ዝፈልጡ ዘምህሩ፣ እሳቶም ከዓኒ ንኩሉ ሰብ ኣይኮነን፣ ግን ኣብቲ ኡማ ግን ናይ ግድን ክህልው ኣለዉ ከምኡ ሰባት ግዴታ። ሓንቲ ሓደ ሕብረተሰብ ከምኡ ዘይብሉ ሕብረተሰብ ካታስትሮፍ ማለት እዩ። ዑለማ ዘይብሉ ሕብረተሰብ ብጣዕሚ ሽግር ማለት እዩ። ንምንታይ? እሳቶም እዮም። ረቢ እንታይ ኢሉ? "እስኣሉ ኣህለ ዚክሪ ኢን ኩንቱም ላ ተዕለሙን።" ዘይትፈልጡ ተኾንኩም ነቶም ዕልሚ ዘለዎም ሰባት ሕተቱ ኢሉና። ስለዚ እቲ ሕብረተሰብ ዑለማ ተዘየለዮም፣ እንድሕር ሓሰውቲ ወይ ድማ እስልምና ዘይበሎ ዘብፅሑ ኢንፎርሜሽን ሰባት እንድሕር ኣልዮም፣ ነቲ እስልምና እውን ብጣዕሚ ኣብ ሕማቕ ደረጃ የብፅሕዎ ኣለዉ ማለት እዮም። ደይኮነ ኢንፎርሜሽን እንዳተዛረቡ ማለት እዮም። ስለዚ እዚ ሓደ ንመሃረሉ ዓብዪ ደረጃ ማለት እዩ። የለን ንሕና ንማንም ሸኽ፣ ንማንም ሸኽ ንሕና ንዓና ማንም ሸኽ መፂኡ ዘንብና ዝሓፅበልና ሸኽ የብልና። ነናቱ ይፍለጥ፣ ኩሉ ከማና ሰብ እዩ። ግን እንታይ እዩ ካባና ዕልሚ ዘለዎ ነቲ ዘይፈልጥ ከብፅሕ ይግብኦ ማለት እዩ። ስለዚ እዚ ሓደ እንታይ ኢሉ ከምቲ ዝበሎ፣ "ወሊዛ ወጀበ ተሕዚር ምን ልغሉው ፊ ልመሻይኽ።" غሉው፣ እከለ ሸኽ እዩ ትኽክለኛ፣ እቲ ሓደ ሸኽ እዩ ጌጋ እዩ፣ እቲ ሓደ ሸኽ ከምዚ እዩ። ኖ፣ እንድሕር ናይ ብሓቂ ዑለማ፣ ትኽክል ዑለማ ረባንይን ኮይኖም ናይ ማንም ሰብ ዑለማ ክንሰምዕ ንኽእል ኢና። ሙሽ እዚኦም ኣለዉ ግን ሕጂ መፂኦምና ዘለዉ በቃ ክልተ ሰለስተ ጥራይ ኣብዚ ኡመት ሙሓመድ ኩሎም ንዖም ጥራይ ስምዕዎም። እዞም ካልኦት ኩሎም ዓላ ባጥል፣ እዚ ዓላ ባጥል፣ እዚ ዓላ ባጥል፣ እዚ ዓላ ባጥል። እተፈላለየ ኣይዲዮሎጂ እኳ ክህሉ ይኽእል እዩ ዋላ ኣብቲ እስልምና ከማነ። እንድሕር ካብቲ እስልምና ዘይውፅእ ኮይኑ ብዛዕባኡ እውን ኣስፊሕና ካልእ ግዜ ክንዛረበሉ ማለት እዩ። እክትላፍ ዘለዎ ግን ካብቲ ዲን ዘይውፅአካ እንድሕር ኮይኖም ንማንም ዓለም ስቕ ኢልና ዘይሽሙ ክነካፍእ ትኽክል ኣይኮነን። ለኣኑ ረሱል ሰለላሁ ዐለይሂ ወሰለም ኢሉ፣ "ኣልኸይሩ ፊያ ወፊ ኡመቲ ኢላ የውም ዲን።" ገሊኡ ግን ኩሉ ኣፃቢቡ ጥራይ ናይ ተወሰኑ ሰባት ገይሩ ነቲ ኩሉ ሰብ ኣብ ጀሃነም ከእትዎ ይደሊ። ንሕና ፈረድቲ ኣይኮንና። ንሕና እቲ ኢንፎርሜሽን ወይ ድማ እቲ ዕልሚ መብፃሕቲ ኢና። ስለዚ غሉው ክህልወና የብሉን። ናይ ሸኽ እከለ እንተዘይኮይኑ ናይ ሸኽ እከለ ኣይንሰምዕን ዝበሃል ትኽክል ኣይኮነን። እንታይ ደኣ እቲ ሸኽ እከለ ዝበሃል ኣብ ምንታይ ተመርኪሱ እዩ ዘምህረና ዘሎ? ሃል ካብ ኪታብ ወሱና የምፅኣልና ኣሎ? እሱ ክነረጋግፅ ግዴታ እዩ። ግን ሸኽ እንዳበልናዮ፣ ፅቡቕ የምህረና እንዳበልናዮ ግን ደይኮነ እንድሕር ዘምህረና ኮይኑ ግን ስቶፕ፣ ክንሰምዖ ኣይግባኣናን እዩ። ገዲፍናሉ እቲ ሜዳ ንኸይድ፣ ኣርዱላሂ ዋሲዓ፣ ካልኦት ሸኽ ከዓ ንደሊ ማለት እዩ። ካልኦት ዕልሚ ዘለዎም ከዓ ንደሊ። እዚ ነናትና ግዴታ እዩ። ናተይ ናትካ፣ ንሕና ኩላትና ጡላብል ዕልሚ ኢና። ኩላትና ዕልሚ ደለይቲ ኢና። ኣነ ከማኻ ልክዕ መን እዩ ከምህረኒ ዝኽእል ኢለ ዝፅዕር እየ ስጋብ ሕጂ። ምክንያቱ ተማሃሪት እየ ኣነ እውን። እታ ንእሽተይ ፍልጠት ከብፅሐልኩም ስለ ዝኾንኩ እምበር ክንደይ ዓበይቲ ዑለማ ኣለዉ፣ ማሻ ኣላህ ረቢ ዝሃቦም። ስለዚ ካብኣቶም ብዙሕ ክንመሃር ኣለና። ስለዚ غሉው ማለት እንታይ እዩ? ተሸዱድ፣ ስቕ ኢልካ እከለ ሸኽ ጥራይ፣ ናይ ካልእ ኣይትስምዑ፣ እዚ ከምዚ እዩ፣ እዚ ከምዚ እዩ። ያኒ ኣለዉ፣ እሱ ዝስርሖም በቃ ኣብዚ ናይ ብሕልፊ ኣብዚ ናይ ኢንተርኔት፣ እዚኦም ኢንተርኔት፣ ሃመማ ናይ ኢንተርኔት ዝበሃሉ ብጀካ ክፅይቁን ብጀካ ከካፍኡ ዝውዕሉ ካልእ ዘይብሎም፣ እዚኣቶም ነስኣል ላህ ልዓፍወ ወልዓፍያ። ኣብ ግዜኦም ኣብ ፅቡቅ ተዝጠቕሙ፣ እሳቶም ንባዕሎም ሲ ወፂኦም ዘይዕልሙ እንድሕር ከምኡ ኮይኑ። ኣንታ ከምዚ እዩ ከምዚ ትብል ዘለኻስ ወፂኻ ዓልም፣ ዓልም እስኻ ቦታ ሓዝ። ስለዚ ነቲ ሰብ ከዓ ፅቡቅ ነገር እቲ ክትብሎ ዘለኻ ተብፅሐሉ ማለት እዩ። ስለዚ من الغلو في المشايخ وعدم قبول قولهم وطاعة أمرهم إلا ببرهان من كتاب وسنة يدل على ذلك ويأمر به። ስለዚ ክንቅበሎም ንኽእል መርትዖ ካብ ቁርኣንን ካብ ሱናን ተምፂኦምልና። ኣብቲ እክትላፍ ዘለዎ፣ ኣብቲ ኣፈላለይ ሓሳብ ዘለዎ ከዓ ክንቅበሎ ኣለና። ሓደ ሰብ ብዛዕባ ሓንቲ ሳብጀክት ኣብ እስልምና ተፈላለየ ርእይቶ ኣለዋ እንድሕር ኮይኑ ተቐበልዎ። ለኣኑ ኣብ ኩሉ ነገር ኣይኮነን ሓደ ዓይነት ኣተሓሳስባ ዘሎ። ኣብቲ ዝፍቀዶ ቦታ ክልተ ሓሳብ ክህልዎም ዑለማ፣ ንሕና ኣርባዕተ መዝሃብ ኣለና። ኣርባዕተ መዝሃብ ትፈልጡ ኢኹም። ኣብ እስልምና ኣልማሊኪ፣ ኣልሓነፊ፣ ኣልሓንበሊ፣ ኣሻፊዒ ዝበሃሉ እዚኣቶም ዓበይቲ ዑለማ ተቐሚጡ ዘሎ ስቕ ኢልካ ኣይኮነን። ካብ ዜሮ ተላዒሉ ኣይኮነን። ንሕና ንክመሃር ኢና። ንሳቶም ግን እቶም ዓበይቲ ዑለማ ግን በዓል ሻፊዒ፣ በዓል ሓንበሊ እዚኣቶም ኣብ ኣዱንያ ከለዉ ግን ተኸባቢሮም እዮም ዝኸዱ። ወላ ኣብ ኣይዲዮሎጂ ኣብ ሓደ ሓደ ሓሳባት ተተፈላለዩ ፍጹም ባእሲ ይነበሮምን። ድሕሪኦም ዝመፁ ጀነሬሽን ግን ዝገርመኩም እቲ ድንቁርና ክመፅእ እንከሎ ናይ ሓንበሊ ንጓል ማሊኪ፣ ንማሊኪ ዘለዎ ጓሉ ኣየመርዕውን ነይሮም። ክንደይ ፊተን ሓሊፎ በዚ ከምዚ መዝሃብ እዚ ማሊኪ እዩ፣ እዚ ሓነፊ እዩ፣ እዚ ሻፊዒ እዩ፣ እዚ ገለ እንዳተባሃለ ክንደይ ፊተን ሓሊፉ። ንሕና ኢና ባዕልና ነምፅኦ። ምክንያቱ ኩላቶም ኣብቲ ሸኽ ናሃቶም እዚ ሸኽ እዚ ትኽክለኛ እዩ፣ እዚ ሸኽ ጌጋ ኢሎም ማለት እዮም። ግን እዞም ሰባት እዚኦም ግን ኣብ ሓደ ጀነሬሽን ዝነበሩ እዋን ግን እቲ ሓደ ነቲ ሓደ እንዳምሃረ፣ እቲ ሓደ ካብኡ እንዳፈለጠ፣ ነቲ ዝፈልጥ ከዓኒ ክብረት እንዳሃበ እዮም ሕሊፎም። ኣብዚ እዋን እዚ ዘሎ ግን፣ ነስአሉ ላህ ልዓፍወ ወልዓፍያ እዩ ዝብል። ጠይብ፣ ቀፂሉ ዝመፅእ ነጥቢ ማለት እዩ። عبادة العرب للآلهة قوم نوح بعد مرور القرون الطويلة أمر عجب، إلا أنه لا عجب مع خبث الشياطين ومكرهم ببني آدم لإغوائهم وإهلاكهم، إنهم كانوا كما زينوا لقوم نوح عبادتهم فعبدوهم، زينوا كذلك للعرب عبادتهم فعبدوهم، ولا عجب فإننا في ديار القرآن والإسلام، وزين الشيطان لإخوان لنا عبادة يعوق ونسر، إذ كان لأهل قرية صغيرة تلان أحدهما يسمونه يعوق والثاني نصرة، وكانوا إذا انقطع المطر عنهم وقحطوا خرجوا إليها وقدموا لها شيئا قربانا واستغاثوا بها، فإذا أمطر بقدر الله قالوا مطرنا باستغاثتنا بيعوق ونسر. ስለዚ ኣይግረመና፣ ምክንያቱ እዞም ዓረብ እዚኦም ንምንታይ እዮም ኣብዚ ጣዖት ክኣምኑ ጀሚሮም እንድሕር ኢልና፣ ምክንያቱ ቀውሙ ኑሕ ቅድሚ ሕጂ ነዞም እዚኦም ዝፀዋዕናዮም ጣዖታት ሳሊሒን ሰብ ዝነበሩ ኣብ ቀውሙ ኑሕ ከማነይ፣ ነዊሕ እዋን ምስ ከደ ነዞም ሰባት እዚኦም ክኣምንዎም ጀሚሮም ማለት እዮም። ምክንያቱ እቶም መጀመርታ ጀነሬሽን ይፈልጡ ነይሮም ሳሊሒን ምዃኖም፣ ኣይኣምንዎምን ነይሮም። ኣብቲ ቀብሪ ናቶም ግን ሸይጣን እንታይ ይብሎም? እዚኦም ሲ ሳሊሒን ሰባት እዮም። ኣንቱም ሰባት ሸይጣን ትፈልጡ ኢኹም፣ ከም ሰብ ኮይኑ ይመፅእ፣ ከም ገለ ኮይኑ ይመፅእ ኢልዎም፣ እስከ ምልክት ግበሩሎም፣ ምክንያቱ ከይርስዑ ተባሂሎም ማለት እዮም። ድሕሪኡ ከምኡ ገይሮምሎም። ድሕሪ ዝመፅእ ዘሎ ጀነሬሽን ንዖም ክግዝኡ ጀሚሮም። ከምኡ እዩ ዝጅምር። ስቕ ኢሉ ብሓንሳእ ኣይኮነን ዝጅምር። ኣላህ ስብሓን ወተዓላ እንታይ ኢሉና? ወላ ተተቢዑ ኹጡዋት ሸይጣን። ሸይጣን ቀስ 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 እንዳበለ እዩ ናብ ሓዊ ዘእትወካ እምበር ንዓ ብሓንሳብ ጀሃነም እተው ኢሉ ኣይእትውን እዩ። ስለዚ ንሕና ከዓ ኣይትከታተልዎ፣ ናሃቱ ምስ ሸይጣን ዝብለኩም ኣይትራመዱ፣ በቲ ናቱ ዝብለኩም መፀዋዕታ ኣይትራመዱ ኢሉና። መፀዋዕታ እዩ ዝገብር ሸይጣን። ንዑ እዚኣ ግበሩ፣ የውስውሰካ መፅኡ፣ እዚኣ ግበራ፣ እዚኣ ኣይትግበራ፣ እዚኣ ተኸተላ፣ ኪድ እንዳ ሸኽ ዓብድልቃድር ጀላኒ ሕረደሉ ሎማዓንቲ። ረቢ መታን ቆልዓኻ ክሕውየልካ ገለ እንዳሰገደ እንዳቀረአ ደሓን እስከ እምበኣር ክኸይድ ክፍትን። እዞም ኩለን ደቂ ኣንስትዮ ዝኸዳ መብዛሕተን ኣብ ሽርክ ዝወፀ ዝበፅሓ ደቂ ኣንስትዮ እየን ክነግረኩም። ብሕልፊ እዚ ናይ ጥንቆላ ዶ፣ ኣብ ናይ ዛዕጎል ዶ፣ ኣብ ናይ ገለ ዶ፣ ኣብ ናይ ገለ ዝኸዳ መዓት ደቂ ኣንስትዮ እየን። መዓል ኣሰፍ ኢላ መን ረሒመ ረቢ፣ ኢላ ውሕዳት ኣንስቲ ተዘይኮነን፣ ወላ እንዳፈለጣ ከማነይ ሰብኡተን ከብላ፣ ንገለ መሓዘአን ንክሕርራ እንዳፈውሲ ዝኸዳ ገለ ዝገብራ እዚአን ደቂ ኣንስትዮ እየን። እዚ ከዓ ብጣዕሚ ክንኣቱ ክንመፀሉ ኢና፣ ኣስፊሕና ክንዛረበሉ ብዛዕባ እዚታት ዝግበር፣ ያዕኒ ካብ ጃህል ዝመፀ እዩ። ጃህል ድንቁርና እዩ። ሓንቲ ሙእሚና ኣስላመይቲ ከመይ ገይራ ንሳ ደቃ ኣብ ተውሒድ ክትዕብዮም ዝግባኣ፣ ንሳ ንባዕላ ሙሽሪካ ኮይና ፍጹም ሙወሒዲን ቆልዑት ክተፍርየልና ኣይትኽእልን እያ ኣብ ሓደ ሕብረተሰብ። ንርስዖ ዘለና ንሕና ኣልኡሙ መድረሰተን ይብሉ ኢሎማ፣ ኢዛ ኣዕደድተሃ ኣዕደድተ ሸዕበን ጠይበል ኣዕራቂ። ኣደ እኮ ቤት ትምህርቲ ኣይኮነትን፣ ቤት ትምህርቲ ኣይኮነትን፣ ቤት ትምህርቲ ካልእ እዩ። ግን እንታይ ማለት ኣባህላ እዩ? ኣደ እንድሕር ጠቅያ ኣብ ገዛ ነቶም ቆልዑት ናብ ትኽክል መንገዲ ትመርሖም ማለት እያ። መራሒት እያ፣ መጀመርታ መምህር እያ። ኣብ ገዛ መጀመርታ እቲ ቆልዓ ክጅምር ከሎ፣ ገና ክዛረብ ከሎ ኣላህ ኢላ ተምህሮ ኣደ እያ። ኣደ ጃህል ተኾይና፣ ኣደ ሙሽሪክ ተኾይና፣ ኣደ ፈቐዶ ዛዕጎል ማዕጎል ትውዕል እንድሕር ኮይና እንታይ እያ ክትምህሮ ነቲ ቆልዓ? ሙወሒዲን ክኾኑ ይክእሉን እዮም። ስለዚ ያዕኒ ወላ እንዳፈለጠት ከማን ምስ መሓዛኣ ትኸይድ፣ ነቲኣ ክትድግፍ ኢላ ትኸይድ። እዚ እዩ እቲ ሽግር ዘሎ። ስለዚ እቲ ሸይጣን መጀመርታ ከምኡ ገይሩ ኣወስዊሱ ኣብ እትዎም፣ እንደገና ኣብዚ ቢላድ ኣልዓረብ ከዓ ከምኡ ኢሉ መፅዩ ማለት እዩ። ኣብቲ የዑቅ ወነስር ዝበሃሉ ኦም ነይረን ማለት እየን። እዞም ኦም እዚአን ከም ረቢ ይግዝእወን ነይሮም። ኣብ ሓንቲ ንእሽተይ ከተማ ንዓኣ ማይ ድርቂ ክመጽእ እንከሎ ማይ ኣውርዱልና ኢሎም ይልምኖም፣ ደዓ ይገብሩ ነይሮም ማለት እዮም። ማይ ክወርድ ከሎ፣ ረብል ዓለሚን ክወርድ እንከሎ፣ ነቲ ጣዖት ወይ ድማ ነታ ኦም ተውርደልና ኢሎም እዮም ዝኣምኑ ነይሮም። ስለዚ ብማንም ኦም፣ ብማንም ዝኾነ ምኽንያት ንሕና እስልምና እዚ ኩሉ ኣጽፊፍዎ እዩ፣ ኣይፍቀድን እዩ። እንደገና ኸ እንታይ ይገብሩ ነይሮም? ቁርባን የቕርቡ ነይሮም ማለት እዮም። ቁርባን እንታይ ማለት እዩ? ያዕኒ እንድሕር እዚ ጌርካለይሲ እዚ ከምጸልካ እየ፣ ወይ በጊዕ ክሓርደልካ እየ፣ ወይ ገለ፣ ትሰምዕወን ኢኽን ምሽ? ኣዴታት ቀደም ከምኡ ይብላ ነይረን። ያዕኒ ስብሓንላህ። ኣነ ሰራሕተን ኣደይ ብጣዕሚ ካብዚ ነገራት እዚ ነጊረኩም ነይረ ቅድሚ ሕጂ። ብጣዕሚ ካብ ትጸልኦ ነገር ማለት እዩ። ኣብ ገዛና ዓብ ሓወይ ፍቁራ ዝበሃል፣ ፍቁራ ማለት እዚኦም ሸኽናታት፣ እንታይ ሽሙ፣ ተጠቀምቲ ሸኽናታት ምሽ ይመፁ ነይሮም፣ ገዛ ገዛ ኣትዮም መጋረጃ ይግበረሎም፣ ድሓረይ ኩሉ ግዜ ንዖም ሰርቪስ ይግበረሎም፣ ፍቁራ ተባሂሉ፣ ተጠንቀቁ፣ ስምዕዎ፣ ገለመለ፣ ኣብ እንዳማቱ ገዛ እኳ እዩ። ማሕረም ኣይኮነ ወላ ገለ ኣይኮነ፣ ተኸየሉ። ከመይ ገይሩ ኣብ ገዛ ይኣቱ? ኣብ እስልምና ኣይፍቀድን እዩ። እንኳን ዶ፣ ያዕኒ፣ ሸኽና ተባሂሉ ዘይፈልጥ ገዛ ኣብ ገዛ ኣትዩ ከምኡ ክገብርሲ፣ ወላ፣ ያዕኒ፣ እቶም ቀረባ ንጓል ኣንስተይቲ ቀረባ ሓሙታ ዝበሃል፣ ሓሙታ ንሰብኣያ ሓዋ ከማነይ በይና ብዘይ ሰብኣያ ኣብ ገዛ ክትረኽቦ ኣይፍቀድን እዩ። ረሱል ሰለላሁ ዐለይሂ ወሰለም ኢሉ፣ "ኣልሓሙ ኣናር" ኢሉ። ለኣኑ ወዲ ገዛ ተባሂሉ ከም ድላዩ ስለ ዝኣቱ ናይ ግድን ገደብ ኣለዎ። ኣብ እስልምና ኣብ ኩሉ ሪሌሽን ገደብ ኣለዎ። ከም ድላይካ የለን። ለኣኑ እቲ ሸይጣን ብዙሕ ነገር ከብፅሐካ ስለ ዝኽእል ነዚ ነገር ከይመፅእ ከዓኒ ገና እዩ ዝጥንቀቐሉ እስልምና። ስለዚ ፈቃሩ ኣብ ገዛ ኣትዮም መቸም ተነዴታት ሎማዓንቲ ትሰምዓኒ ተሊኽን ዝክርኦም ኢኽን። እዚ ሸኽ እከለ እዩ መፂኡና፣ በቃ እዚኣ ግበሩሉ፣ ዓራት ንዑ ይግበረሉ፣ መጋረጃ ይግበር። ኣነ ከዓ እቲ መጋረጃ ኣይርድኣንን እዩ። ንምንታይ እዩ መጋረጃ ዝገይሮ? ከምዚ ሓራስ ሰበይቲ፣ ዓፍወን፣ ወላሂ ሓራስ ሰበይቲ መጋረጃ ይገብራላ ነይረን። ወፍቁራ ተመፂኡ ከዓ መጋረጃ ይግበረሉ ነይሩ። ንምንታይ ኣነ ኣይርድኣንን። ያዕኒ ትፈልጡ ተሊኹም ሰራሕተን ናይ ቀደም ዝነበርኩም ኣብቲ ናተይ ጀነሬሽን፣ ንገሩኒ። ንምንታይ እዩ ትዝክርዎ ተኾንኩም? ኣነ ከምኡ ነይሩ። ብጣዕሚ ኣይርድኣን። ሓራስ እኳ ማዕለሽ ሓደ ገዛ ስለ ዝኾነ ከም ድላያ ኮይና ክተጥብብ ሰብ ስለ ዝመፃ ገለመለ ማዕለሽ ፅቡቕ። ኣማ ፍቁራ ዝዕልም እንድሕር ኮይኑ ሲ ኣብኡ ተዓፂፍቲ መጋረጃ ኣትዩ ውሽጢ ሲ ኣብ ዓራት ስታይ ክገብር ኣይፈልጥን። እዚኦም ከዓ እቶም ኣብ መሳጊድ ከይዶም ዘቕርቡ ዘምህሩ ይኮኑን፣ ካልኦት እዮም እዚኣቶም። እዚኦም ሽዩኽ ደጀል ዝበሃሉ ደጃሊን እዮም እዚኣቶም። ናይ ብሓቂ እቲ እስልምና እቲ ቁርኣን ዝጥቀምሉ ዝነበሩ ንካልእ ነገራት እዮም ዝብል። ወላሁ ኣዕለም፣ ኣነ ክዘልም ንሓደ ይደልን እየ፣ ግን እቲ ኣነ ናይ ባዕለይ ዝዝክሮ እዚ እዩ ዝመስል። ጠይብ። ስለዚ ሸይጣን ክንከታተሎ የብልናን። ከምኡ ነይሮም እዮም። መጠረሽታ ከዓ ቢና ኣልኣድሪሓ። ሕጂ ራብዐይቲ ነጥቢ ከዓ ኣገዳሲት እያ። በርዱ ነጥቢ ልዒልና ክንዛረበሉ ኢና፣ ላኪን ክነልዕሎ ኢና ንእግሪ መንገድና። ሕጂ በዚ ናይ ሲረት ረሱል ሰለላሁ ዐለይሂ ወሰለም፣ ቢና ኣልኣድሪሓ ወልቅባብ ዓላ ቁቡር ኣልኣውልያ ወሳሊሒን፣ ተሪከ መውሩሳ ዓን ልጃሂልያ ቀብለ ልእስላም ዘየነትሃ ሸያጢን وحملت الجهال على بنائها ثم عبادتها بأنواع العبادات كالنذر لها والاستغاثة بها وتقديم الشاة والبقرة لها وإيقاد الشموع عليها وتجميرها، إلى ذلك من الحلف بها وتعظيمها وشد الرحال إليها، إذ تقدم أن العزة ورئام ورضاء وذا الكعبات كانت بيوتا تعبد ولها سدنة وحجاب كما هي الحال الأضرحة في أكثر بلاد المسلمين. ሕጂ እዚ ከዓ እዚ ንሓወይ ሎማዓንቲ ዝደወለለይ ብዛዕባ እዚ ነገር እዚ ክሓተኒ ማለት እዩ። ሓደ ካብቲ ዝሓተተኒ ነዞም ኣውልያ ኣሳሊሒን ከድናሲ፣ ነዞም ኣውልያ ኣሳሊሒን ሲ፣ ዓፍወን፣ እቲ ዝሰደድኩሉ እንደ ከውርደልኩም ደልየ፣ እወ፣ ክገልጸልኩም ደልየ። ኣጋጣሚ ስብሓንላህ፣ ምዚ ዝሓተተኒ ሎማዓንቲ ሲ ኣብዚኣ ናይ እንታይ ሽሙ ቃናት ተውሒድ ኩሉ ግዜ ዘውርዳ እያ። ቃል ረሱሉላህ ሰለላሁ ዐለይሂ ወሰለም፣ "لعن الله من ذبح لغير الله" ትብል ነይራ ማለት እያ። ምስኣ ከዓ ንኢ እቲ ናይ ዘቢሓ፣ ኣመ ዘቢሓ ልደይፍ ልልኣክል፣ እዚ ክልኩል ኣይኮነን። እቲ ነቲ ንገይሪላህ ግን من أعظم الكبائر وأن صاحبه ملعون لأنه شرك أكبر። ስለዚ እቲ ሓዲስ እንታይ እዩ ዝብል? "لعن الله من ذبح لغير الله"። እዚ ከዓ ኣብ ሰሒሕ ሙስሊም ዘሎ ማለት እዩ። ሕጂ ብዛዕባ እዚ እንታይ ተዛሪቡ ተሓቲቱ ማለት እዩ? ንሕና ሲ መናእሰይ ከለና ወይ ቆልዑ ከለና ምስ ወለድና ንኸይድ ነርና። ኣቦታትና ብዕራይ ሒዞም ይሓርዱ ነይሮም ንሸኽ እከለ ንሸኽ እከለ ኢሎም። ስለዚ እዚ ሲ ንሕና ተቐቢልና ሕጅስ ክንገብሮስ ይግብኣና ድዩ ዝብል ሕቶ እዩ ሓቲቱ። ባረከላ ፊ። ኣጋጣሚ ከዓ ሎማዓንቲ ምስቲ ዝነበረ ሃዋሁ ትሕትኡ ሲ ምስዚ ናይ ደርሲ እዚ ወላ ምስቲ ናይ ዓንተቦ ዝነበረ ትኽክል ነይሩ ማለት ነፍሰ ሱኣል ሲ ኣጋጣሚ መፅዩ ማለት እዩ። ልኢኸሉ ንዑ ከማነይ ኣብ ገዛ እዮም ዲስካስ ገይሮምሉ ማለት እዮም። ኣብ ፋሚሊ ሲ ዘረባ ብዛዕባኡ ኢሎም። ሕጂ እዚ ብናእ ኣድሪሓ ወልቂባብ ከዓኒ እዞም ሳሊሕን ክሞቱ ከለዉ ሲ ሓደ ሳሊሕ ተሞይቱ ገዛ ይገብሩሉ ማለት እዮም። ኣብቲ ቀብሪ ናቱ ሲ ከም ገዛ ይሰርሕዎ። ኣብ ቀብሪ ታሕቲ ኣሎ፣ ብልዕሊኡ ከዓ ገዛ ይሰርሕሉ። ድሕሪኡ ንዕኡ ሓላው ኣለዎ። ሰብ ዝያራ ይመፅእ። ዝያራ ማለት ሲ በቃ ኩሉ ግዜ ዓመት ዓመት ድዩ ኣብ 6 ወርሒ ድዩ ወላ ኣብ ገለ ድዮም ድሓር ይኸዱ ናብዚ ኣድሪሓ ናብዚ ቀብሪ እዚ ይኸዱ። ኣብታ ሸኽ እከለ ፍላን ሓግዘና፣ ቆልዓ ሓሚሙኒ በጃኻ ሓግዘኒ፣ ሰበይተይ ትረብሸኒላ ኣስላሓያ ክኸውን ይኽእል እዩ። ከምኡ መሰለን ያዕኒ ዘይበሃል ነገር የለን። ወይ ድማ ገንዘብ ስኢኑ ከምዚ እንዳገበሩ ሕሰብዎ ሞኒ ኣብ ቀብሪ ዝሞተ ሰብሲ ከድካ ንዑ ክትልምኖ ረቢ ደኣ እንታይ እሞኒ ክልመን ደኣ? እዚኣቶም ኣብ ቀብሪ ዘለዉ ለሚንካሲ ረቢ ደኣ እንታይ እሞ ክኸውን? ንሕና ረቢ ንሕና ከሙስሊሚን ሲ ብጣዕሚ እኮ እዩ ዘሕፍር። ያ ጀማዓት ልኸይር ብጣዕሚ እኮ እዩ ዘሕፍር እዚ ስራሕ እዚ። ንኻልኦት ከኣ ንኢ ሽርክ ይገብሩ ኣለዉ ኢልና ክንዛረብ እንከለና ኣብቲ ገገዛውትና ክንደይ ሽርክ ከም ዝግበር ንዕኡ ክነፅሪ ክንክእል ኣለና። እዚ ዓቢ ሽርክ እዩ። ኣብ ቀብሪ ኸድካ ገዛ ሰሪሕካ ንሓደ ሳልሕ ሓለውቲ ጌርካ ክትገብር ኣድሪሓ ማለት እዚ ከዓ ኣብ ቅድሚ እስልምና ነይሩ። ወላ ሕጂ ከማን ኣብ ዓዲ እስላም ኣብ ብሙሉእ ዓዲ እስላም ኣሎ። ናይ እከለ ሸኽ ናይ እከለ ሸኽ ቀብሪ ተሰሪሑ ሓደ ካብኡ ናይ ነጃሺ ቀብሪ ነጃሺ ኸይዶም ሕጂ ኣይፈልጥን ከመይ ገይሮሞ፣ ላኪን ኣብቲ ቀብሪ ኸድካ ዝግበር ዓመት ዓመት እዚ ላ የጁዝ። ብዙሕ ኣስላማይ ክኹሪ ይኽእል እዩ ዘረባ ዝሰሚዑ፣ ላኪን ኣብ እስልምና ከምኡ ዓይነት ዝገብሩ ዝያራ ንነጃሺ ኢልካ ክትከይድ ኣይፍቀድን እዩ። ኣነ ዝፈልጦ ኣብ ቁርኣን ኣብ ሱና ነጃሺ ኸይድኩም ዝያራ ግበሩሉ ዝብል ሰሚዐ ኣይፈልጥን። እንተልዩ ደሊል እንድሕር ኣልዎም እቶም ከምኡ ዝገብሩ ዘለዉ መርትዖ ካብ ቁርኣንን ካብ ሱናን ሒዞም ክመፁ ኣለዉ እምበረይ፣ ከምዚ ሺዓ እንታይ ይብሉ መስለኩም? ናይዚኦም ጃዕፈር ሳድቅ እንድሕር ንዕኡ ዝያራ ጌርካሉስ ክንዲ 80 ሓጂ ይቁፀረልካ ይብሉ። ንሳቶም እስካብ ሓሊፎም እንታይ ደኣ ገይሮም እዮም? ሺዓ እንታይ ገይሮም ካብኡ ሓሊፎም? ናይ ሺዓ ዘሎ እምነት ተትርእይዎ ተትሰምዕዎ ነርኩም ብጣዕሚ ዘሰንብድ እዩ። ካብኦም ሓሊፍና ደኣ ንሕና እንታይ ኢና ጌርና ማለት እዩ? እዞም ሺኽ እዚኦም ሲ እንታይ እዮም ክገብሩልና? እዞም ሺኽ እዚኦም እኮ ንነብሶም እዮም። ሳልሕ እንድሕር ነይሩ ንነብሱ ሞይቱ ረቢ ይርሓመሉ ተወዲኡ። ካብ ረሱል ሰለላሁ ዐለይሂ ወሰለም ዝበልፅ የለን። ቀብሪ ናይ ረሱል ሰለላሁ ዐለይሂ ወሰለም ከማነይ ደሪሓ ከምቲ ደሪሓ ናይ ካልእ ክንጥቀመሉ ኣይፍቀደና። ኣብታ መስጊድ ዘላ ሕጂ ንበይና ቦታ ፈልዮማ ኬድካ በታ ናይ ረሱል ሰለላሁ ዐለይሂ ወሰለም ትፍቀድ ሰላት ክትገብር ዱዓ ክትገብር ተዘይኮይኑ፣ ለኣኑ ረሱል ሰለላሁ ዐለይሂ ወሰለም ንዕኡ ስፔሻል ኬዝ ስለ ዘለዎ እምበር ማንም ካልእ ኣድሪሓ ኣይፍቀድን እዩ። ወብዙሓት ኣነ ኣብኡ ርእየዮም ከይደ ከለኹ ዓሚ ብዙሓት ዝገብርዎ እቲ ሓረካታት ዝገብርዎ ኬድካ ብገለ ጌርካ ምድራዝ ነብስኻ ኣብ ካብቲ ቦታ ገለ መለ እዚታት ኣይፍቀድን እዩ። ኬድካ ዱዓ ትገብር ፅፍፍቲ ኣሰላሙ ዓለይካ ያ ነቢይ ኣላህ ኢልካ ዱዓ ትገብር፣ ሰላም ኢሉካ እከለ ሰላምታ ተብፅሕ ወበስ። ዝያራ ኮነ ኢልካ ንቀብሪ ረሱል ሰለላሁ ዐለይሂ ወሰለም ከማን ኣይኮነን ዝተተሓዘ ምስቲ ዑምራ ንመዲና ክትከይድ ከለኻ እዩ እምበር ኮነ ኢልካ ንረሱል ሰለላሁ ዐለይሂ ወሰለም እተን ዝያራ ክንገብረን ዝተፈቐደልና መሳጅድ ከማን ሰለስተ እየን። እቲአን ሸድ ሪሓል ዝፍቀደና መካን መዲናን ቁድስ ንሰለስተ ቦታ እየን እዚአን ዝፍቀዳና። ንዕአን ኮነ ኢልና ክንገሸለን ዝግብኣና፣ ካልእ ግን ኣይፍቀደናን እዩ። ካልእ እዚ ኩሉ እንዳ ኣቦይ ኮረሞሳ ዶ እንዳ ገለ እንዳ ሸኽ ሙዘሚል እንዳ ዓሊ ሙዘሚል እንዳ ገለ ዝበሃሉ እዚኦም ላ የጁዝ ኢጥላቃን ኣይፍቀድን እዩ። ብእስልምና ዓይኒ ኩሉ እዚ ሓራም እዩ። ስለዚ እቲ ኣውልያ ሳሊሒን እዚ ተርክ መውሩስ ያኒ ካብ ዝወረስዎ ካብቶም ሙሽሪኪን ዝተወረሰ ዝቐፀለ እዩ ስጋብ ሕጂ። ሕጂ እዚ ወዲ ዝሓተተኒ ማለት እዩ ንሕናስ ከምኡ ዶ ክንገብር ይፍቀደና ኢሉኒ እንድዩ። ኣነ ከዓ ኢለዮ ከልዕሎ እየ እንሻላ ብዛዕባኡ ኣስፊሐ። ግን ኣጋጣሚ ሎማዓንቲ ንእግሪ መንገድና መፂኡ ኢለዮ ኣይፍቀድን እዩ። ኣቦታትና ዝነበሩ ካብ ኪታብን ካብ ሱናን ተዘየምፅኦምልና ኣቦታትና ረቢ ይሳምሓዮም፣ ንዕኦም ረቢ ዋንኦም። ላ ተዚሩ ዋዚረቱን ወዚረ ኣኹራ ከምዚ ክኾኑ እዮም ከማን ኣይንብልን ኢና፣ ኣይእትወናን እዩ፣ ንዓና ኣይምልከተናን እዩ። ረቢ እዩ ዝሓስቦም። ሕማቕ ትገብሩ ተነይሮም ፅቡቕ ነገር ተገይሩ ኣብ ናይ ኢድ ረቢ ኣትዮም እዮም። ናይ ረቢ ሒሳብ እዩ ንዕኦም። ንሕና ናይ ባዕልና ኢና ንገብር። ንሕና እንታይ ንገብር ኣለና ንሕና? ንስኻ ረቢ ኢሉካ اقرأ ቁርኣን ሱረት العلق ዝወረደት اقرأ باسم ربك الذي خلق ዝበለና ዝወረደት ንዓይን ንዓኻን ኩላትና ኣንቢብና ክንመሃር ክንፈልጥ ጥራይ እምበረ ኣቦታትና የገብሩ ነበሩ ኢልና ጠጠው ክንብል ኣብኡ ኣይፍቀደናን እዩ። ስለዚ እዚኦም ሸያጢን ከዓ ኩሉ ግዜ ወስወስቲ ስለ ዘለዉ ንሪኦም ከዓ ኣለና ኣብ ዓለምና። ኣብ ሂንድ ኣሎ፣ ኣብ ታይላንድ ኣሎ፣ ኣብ ገለ ዓድታት ኣሎ። ከይድኩም ሪኢኹሞም ሽምዓ ይገብሩሎም እቶም መቃብር፣ ኣብኡ ጸሎት ይገብሩ፣ ዱዓ ይገብሩ፣ መግቢ ሒዞምሎም ነቶም ምእማናት ይመፁ። መዓስ ክበልዕዎም ገንዘብ መዓት ይገድፉ። ንሳቶም ድዮም ዳ ዝቕበሉ ኮይኖም? እቶም ዝሰርሑ ዘለዉ እዮም፣ ንሳቶም እዮም ዝወስድዎ። ያዕኒ ሓደ እምኒ እንታይ ኢኻ እሞ ክገብረልካ? ሓደ እምኒ ሲ لا يقدم ولا يؤخر። ኣብ ሱረት ኢብራሂም፣ ኣብ ቅሰት ኢብራሂም ዓለይሂ ሰላም ካብኡ ዓብዪ ትምህርቲ ክንመሃር ንኽእል ኢና። ጣዖት ዝፍቀደና ተትኸውን ነይሩ ኢብራሂም ዓለይሂ ሰላም ገና መንእሰይ መፂኡ ስብርብር ኣይመበለሎምን ነይሩ። ሰይሩሎም እቲ ፋስ ኣብቲ ዓብዪ ሰነም እዩ ገዲፍሎም ኮይዱ። መፂኦም መንዳ እዩ እዚ? መንዳ እዩ ከምዚ ገይሩ ሰባቢሩልና ኢሎም። ንፈልጥ ኢና ሓደ መንእሰይ ኢብራሂም ዝበሃል ሕማቕ እዩ ዘልዕሎም ነዞም ጣዖት ኢሉ። እምበኣር ፀውዕዎ ተባሂሉ። ኢብራሂም ዓለይሂ ሰላም መፂኡ፣ እንታይ ኮንካ ኢብራሂም? ንምንታይ ከምዚ ጌርካ ናህና ረብታት ናህና ኣሊሃታት ከምዚ ጌርካልና ኢሎሞ። ንዓይ እንታይ ትብሉኒ ኢሉ። ሕተትዎ፣ ነህለኩም ተዓቢናትኩም፣ ተዓቢናቶም እምኒ ምሽ ነለ ሕተትዎ ንዑ እንተደሊኹም ኢልዎም። ዋ ንስኻ ፅሉላት ጌርካና፣ ሓንጎል ዘይብልና ከመይ ገይሩ እምኒ ንሓቶ ከመይ ገይሩ ክምልሰልና ኢሎሞ። ዋ እሞ ዘይምልሰልኩም እምኒ ዳኢኹም ንዑ ረቢ ጌርኩምሞ ትኸዱ ዘለኹም ኢልዎም። ሹፉ ከመይ ጌርኩም ዳ ነዚ ተኣምንዎ ኣለኹም? ከመይ ጌርኩም ዳ ነዚ ትሰግድሉ ኣለኹም? ከመይ ጌርኩም ዳ ነዚ ሓግዘና ትብሉ ኣለኹም ኢልዎም። ያዕኒ ብማስረጂ እዩ። ስለዚ ንሕና ከማናይ ሓንጎልና ኣልጊስና ናብ፣ ኣነ፣ ኣለዉ ኣብዚ ቀረባ ግዜ ምስ ሰባት፣ ቁርኣን ዘቕርእ ዝነበረ ሸኽ ኣብ ሓደ ከተማ ማለት እዩ። ንዑ ሰሪሖምሉ፣ ደሪሕ ሰሪሕናሉ ኢሎምኒ። ገዛ ጌርና እንታይ ንምንታይ ሰሪሕኩምሉ ኢለዮ። ዋ ሳሊሕ ዝነበረ ደቅና ዘቕርአና ንዓና ዘቕርእ ዝነበረ ሕጂ ኸይድና ንዑ ዱዓ ግበረልና ክንብሎ። حسبنا الله ونعم الوكيل። ወላሂ ብጣዕሚ እየ ሓዚነ፣ ብጣዕሚ እየ ሓዚነ። ትጋገዩ ኣለኹም ኢለዮም። እዚ ረቢ ዝፀልኦ እዩ። ሰብኣይ እዚ ሳልሕ ድዩ ነይሩ? ፅቡቕ ስራሕ ድዩ ሰሪሑ? جزاه الله خير። ተወዲኡ፣ ዱዓ ግበሩሉ፣ ተወዲኡ። ተደሊኹም ሰደቃ ጃርያ የውፅእሉ፣ ዒላ ይኸፍትሉ ወይ ማይ ይኸፍትሉ ብሽሙ። እዚ ንዕኡ ኣጅሪ ይኾነሉ። ኣማ ደሪሕ ጌርካ ግን ኣንስቲ ዓዲኡ እንዳኸዳ ኣቦ ሸኽ እከለ ሓግዙና ኢለን ክልምና ግን حسبنا الله ونعم الوكيل። እሞ ኣብዚ 20 ክፍለ ዘመን ከዓ ክገብርዎ፣ እሞ ብሕጂ ከዓ ሓደሽቲ ጀነሬሽን ቆልዑ ተወለዱ ከይዶም ተቐቢሎም ከምኡ ክገብሩ፣ ወላሂ ብጣዕሚ እዩ ዝሕመካ። እዚ ኢና ንሕና ዳዕዋ ክንገብረሉ ዝግብኣና። ኣብ ገገዛና ዘሎ ሽርክ ነፅሪ። ቀሊል ሽርክ ይኮነን ዘሎ ኣብ ገገዛውትና፣ ኣብ በቤተሰብና ዘሎ ማለት እዩ። ስለዚ ከምዚ እዩ ዝመስል። እዚኦም ኩሎም ኣልዑዛ ወሪኣም ወሪዳ ዝበሃል ወደል ካዕባት ዝበሃሉ ገዛውቲ እዮም ነይሮም። ጣዖት ጥራይ ዘይኮነ ከም ገዛውቲ تعبد ولها سندا። ሰነዳ ማለት ከዓኒ ኣብኡ ሓላዋይ ኩሉ ግዜ ዝኽፈሎ፣ ዘፅርዮ፣ ማይ ዘፍስሰሉ፣ ፊዮሪ ዝገብረሉ፣ እዚ ሰደና ይበሃሉ። وحجاب كما هي الحال الأضرحة في أكثر من بلاد العرب። ኣብዚ እዋን ኣብ بلاد المسلمين عفوا ዘሎ ማለት እዩ። ስለዚ ኣብዚ መፅእ ነጥቢ እንታይ ይኸውን? البدع في الدينية في عهد الجاهلية። ኣብቲ ቢድዓ ናይ ዲን ዝነበረ ኣብቲ እዋን እቲ ከዓ ኣብቲ ጃሂልያ ዝነበረ፣ ብዛዕባኡ ደኣ ከዓ ክንገልፅ ኢና ኣብዚ መፅእ ክፋል ማለት እዩ። نسأل الله سبحانه وتعالى أن يتقبل منا جميعا። ረቢ ዓፊ በለና። اللهم إنا نعوذ بك أن نشرك بك شيئا نعلمه ونستغفرك لما لا نعلم። ኩሉ ግዜ ንጎን ምሸትን ኣንታ ረቢ፣ ይቐፍረልና ሽርክ ከይንገብር፣ ንፈልጦ ሽርኪ ዘይንፈልጦ ሽርኪ። ምክንያቱ ሽርክ ክበሃል ከሎ ብዙሕ ኣንዋዕ ስለ ዝኾነ ከምኡ ከይንኸውን ረቢ ይሓልወልና ኢና ኩሉ ግዜ ክንሓስብ ኣለና ማለት እዩ። ስለዚ ሕቶታት ፅሒፍኩም ኣለኹም፣ ኣቕሪብኩም ኣለኹም። ኦኬ፣ እቲ ሓትዎ ዘለዎም ሕቶታት እንሻኣላህ ኣብቲ መጻኢ ሪአ ከብሎ እየ። ላኪን ንሕና ንረሱል ሰለላሁ ዐለይሂ ወሰለም ንፈትዎ እንድሕር ኮይንና፣ ናብቲ ሱና ናሃቱ ክንምለስ ኣለና። ረሱል ሰለላሁ ዐለይሂ ወሰለም ፍጹም ንዓይ ከማነይ ከምቶም ካልኦት ከይትእልሁኒ ኢሉና። ከምቶም ካልኦት ሃይማኖት ንነቢ ናሃቶም ረቢ ኢሎም ዘቐመጥዎ ንዓይ ከምኡ ከይትገብሩኒ ኢሉና። ረሱል ሰለላሁ ዐለይሂ ወሰለም ሓደራ ኢሉና። መስጊደይ ቀብረይ መስጊድ ከይትገብርዎ ኢሉና። ኣልመስጂድ ነበዊ ከም ትፈልጥዎ ናይ ባዕሉ ኬዝ ኣለዎ እንድዩ፣ ግን ከምዚ ካልኦት ዓዲ መቃብር ጌርካ ዝስገደሉን ዱዓ ዝግበረሉን ኣይኮነን። ስለዚ ክንጥንቀቕ ኣለና። ጠይብ፣ ሰብ ክእቱ ሓሰብኩን ዘለኹ ግን፣ እዚኣ፣ ሓንቲ ክእቱ ማለሽ፣ እንድሕር ሓሳብ ኣለኪ ኮይኑ፣ እኽትና ባረከላ ፊኪ፣ ደውልለይ ትብል ዘለኺ፣ ኣኪድ ሓኑና ኣለኪ እዩ ዘረባ ማለት እዩ። ብሕፅር ዝበለ እንሻኣላህ፣ ይድውለልክ ኣለኹ። ድሕሪኣ ብግጥሚ ክውድኣ እየ። ሃሎ፣ ሰላም ዓለይኩም። ማይክሮፎን ግን የብሉን ትስምዕ። እስከ ኣይትስምዕን ዘለኺ ብዙሕ። ትሰምዕዋ ኣለኹም? እስከ ዓው በሊ። ሃሎ? ኣይትስምዕን ዘለኺ ብዙሕ። እስከ ዓው ዶ ክትብሊ ትኽእሊ? ሕጂ ኸ? ኣይዋ፣ ሕጂ ትስምዕ ኣለኻ። ተማም፣ ተፈደሊ። ንእሽተይ፣ ቀይረያ እወ። ቀይረያ። ሰላም ዓለይኩም። ወዓለይኩም ሰላም ወራሕመቱላሂ ወበረካቱ። ተፈደሊ ሓና። እዚ ናይ ጠንቆላ ገለ መለታት ስኒ፣ ሃባት ቀደም ፋን፣ ጀስት ፋን ንጥቀመሉ ነርና። ኣብ ኤርትራ ከምዚ ግሩፕ ኮይና መሓዙት ንኣሽቱ ከለና፣ ገዛውቲ ይጥንቁላና ገለ። እሱ ሕጂ ንሕና ንፋን ኢና ከምዚ ንመስሓቅ ገለ ይኖሮ ምሴን። እሱስ እንታይ ሕጂ ሓራም ዘንቢ ኣለና? ወላሂ ፈትዋ ክበሉ ይኽእልን እየ። በስ ንሕና ኩሉ ግዜ፣ ያኒ፣ ኣብቲ ዝፈለጥናዮ ትኽክል ዝፈለጥናሉ ተውባ ክንገብር ኣለና። ንዝኾነ ጌጋ፣ ዓበይቲ ጌጋታት ብሕልፊ ከምዚ ሽርክ ዘለዎ፣ ዓበይቲ ዘንብታት፣ ኣነ ከምዚ ዑለማ ዝብልዎ ማለት እዮም። ዳኢመን ተውባ፣ እስትቕፋር ንዑ እዩ ዘድልየና። ከዓ ኩሉ ግዜ ንሕና ኡመት እስትቕፋር፣ ኡመት ኢቕራ፣ ኡመት እስትቕፋር ኢና። ለኣኑ ኩሉ ግዜ ክንጋገ ስለ ድንኽእል፣ ሕጂ ብቆልዑትክን ነርክን ትኾና ሽዑ ኣይትፈልጣን ኣይተማሃርክንን ኣይበለቕክንን ትኾና። ንኣሽቱ ነርና። እወ፣ ያኒ ንኣሽቱ ነርና ከምዚ እክብ ኢልና ቡን ምሽ ተፍልሕታ ሰበይቲ እወ። ግሩፕ ኮይና ቡን ተፍልሕሳ ጎረቤትና እያ። ንሕና ከዓ ምስ ኮፍ ኢልና፣ ኣብ ፍንጃል ረኣይና፣ ረኣይና ንብላ። በቃ እዛ ከዓኒ ስብሓንላህ ከኒ ትዛረቦ ዘረባ ስኒ በቃ ከኣኒ ከምዚ ትፈልጥ በቃ፣ I don't know, something going on. You know፣ ኣብቲ ግዜ እቲ ሽዑ በቃ ምስኣ እክብ ንብል፣ እሳ ከምኡ ትሕክየልና፣ ንገሌና ከምዚ ክትምርዓዋ ኢኹም ትብለና፣ ንገሌና ከምዚ። እወ። ኣስተግፊሩላህ ኣልዓዚም። እወ፣ እዚ ዘማን እዩ። እወ፣ ስብሓንላህ። ዝገርመኪ ረሱል ሰለላሁ ዐለይሂ ወሰለም እንታይ ኢሉ? እዚኦም፣ ጠንቆልቲ፣ እዞም ኢድ ዝሪኡ፣ እዞም ፍንጃል ዝሪኡ፣ እዚኦም፣ ኣለዉ ሕጂ ከማነ በዚ ከዋክብቲ እዚኦም፣ ያኒ፣ ከዘበ ልሙነጅሙነ ወለው ሰደቁ ኢሉ። ወላ ሓቂ ኢንፎርሜሽን ተምፂኦምልካ ከማነ ሓሰውቲ እዮም ኢሉና ረሱል ሰለላሁ ዐለይሂ ወሰለም። ጠብዓን ሓደገኛ ምዃኑ ዘርእየኪ፣ ያኒ፣ እንድሕር ናብ ዓራፍ ከይዱ ሓደ ሰብ፣ ናብ ጠንቋላይ ተኸይዱ፣ ናብ ገለ ተኸይዱ፣ ፈቀድ ረሱል ሰለላሁ ዐለይሂ ወሰለም እንታይ ኢሉ ኣብ ሓዲስ? ቢማ ማዕና ፈቀድ፣ ያኒ፣ ኣንከረ ወይ ድማ፣ ከዘበ ቢማ ኡንዚለ ዐላ ሙሐመድ። ኸላስ፣ በቲ እስልምና ሲ ከም ዝኸሓደ ጌርካ ኢሉ ዝቁፀር። ምኽንያቱ ኣይከይድን እዩ። እዚ ስሕሪ፣ እዚ ጥንቆላ፣ እዚ ከምዚ እዩ፣ ምስቲ ኢማንን ምስቲ ተውሒድን ምስቲ ረቢ ዝብለናን ምስቲ ገይብያት ኣይፍቀደናን እዩ። ፍጹም ኣይከይድን እዩ። ክልቲኡ ተፀራሪ እዩ። ናይ መን እዩ ስራሕ እዚ? ናይቶም ሸያጢን፣ ናይቶም ሸያጢን ደጃሊን፣ ናይቶም ከዛቢን። ደሓር ዝገርመኪ እቶም ሽዩኽ ብዙሕ ግዜ ዓድና እንታይ እዮም ዝብሉ? ኣብ ሸኽና ኪዱ፣ ቆልዓ ሓሚሙ ናብ ሸኽ ኪድ ይበሃል። ብዙሕ ግዜ እወ። እዚ ሸኽ፣ ኣነ እወ። ብጣዕሚ እዩ ዘሕዝነኒ። ሸኽ ደጃል ሸኽ እንዳሃለወ ሸኽ ይበሃል። ግን ሸኽ ኣይኮነን፣ ጠንቋላ እዩ። ብቁርኣን ይጥቀም። እወ። ለኣኑ እንድሕር ደሊኹም እተው ረኣይዎ። እዚ ሱዳናዊ ወዲ የመን ኣለዉ፣ ጠንቆልቲ ዝነበሩ ዝተቦቱ ማለት እዮም፣ ዝገደፍዎ። ወላሂ ኣልዓዚም ክገልጹልካ ከለዉ ዩቱብ ኣቲኹም ረኣይዎ። ኣሱዳኒ፣ ሱዳኒ ተውባ ዝገበረ ሳሕር የመን ኢልኩም ረኣዩ ክትረኽብዎ ኢኹም። ዓጂብ እዩ ዝኾነኩም። መጀመርታ እዚ ሱዳናዊ ከይዱ ክመሃር እንከሎ ብዛዕባኡ ቁርኣን ሙሉእ ሓፊዝዎ ኢና ቀደም። ቁርኣን ዝሓፈዙ ሰባት እዮም እዚኦም ጠንቆልቲ። ከይመስለኩም ስቕ ኢሎም ቁርኣን ዘይኽእሉ። ቁርኣን ይኽእሉ፣ ጸቢቖም ይፈልጡ እዮም። እቲ ሰብ ምኽንያቱ ሸኽ ኢሉ መታን ክኸዶ ሰብ ይዝንጋዕ ማለት እዩ። ምሽ ኣለኪ? ከመይ ገይሩ እዚ ሸኽና እንድዩ? ሕጂ ከምኡ ተልክዮ ሰብ እንታይ ይብለኪ? ሸኽ እንድዩ ግዲ ቁርኣን ሓፊዙ እንድዩ? እወ፣ ወላ ቁርኣን ይሕፈዝ። ሓሰውቲ ቁርኣን ዝሓፍዙ ኣለዉ እዮም። ክጥቀምሉ ኢሎም ንብዙሕ ነገር ዝሓፍዙ ኣለዉ እዮም። ናይ ዝሓፈዘ ቁርኣን ኣይኮነን። እንታይ እዩ ዝገብር ዘሎ ክንፈልጥ ኣለና። ሕጂ እቲ ሕብረተሰባት ርኢኺ ማንም ሸኽ እንዳተባሃለ እቶም ቀንዲ ሸኽ ዲን ዘምህሩ ዘይኮኑ ጠንቆልቲ፣ ሓሰውቲ፣ ደጀልቲ ብዙሕ ነገር ዝገብሩ ነይሮም ማለት እዩ። ኣብ ኩሉ ሕብረተሰባት ኣለዉ እዚኦም ከዓ። እቲ ዕልሚ ዘለዎ ሕብረተሰብ ተኮይኑ የቃልዖም እዩ። እዚ እከለ እዚ ሸኽ እዚ ደጃል እዩ። ከም በዓል ሕጂ ርኢኺ ኣብ ሱዳን ኣለዉ መናእሰይ ሸባብ፣ መን እዩ እቲ ትኽክለኛ እስልምና ፅቡቕ ዘምህርን እቲ ሓሳውን የቃልዑ እዮም። ኣብቲ ሕብረተሰብ ወፂዖም እከለ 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 እዚ ደጃል እዩ ተጠንቀቁ ዝብሉ ሰባት ኣለዉ። ምክንያቱ እቲ ሕብረተሰብ ክፈልጥ ኣለዎ። ንሕና ተዘይብልና ትምህርቲ ስለ ዘይብልና ግን ኣብቲ ሕብረተሰባት ናና ንኣምን፣ ስቕ ኢልና ንኣምን። ተረዲእኽኒ? ሽዑ ንሕና ቆልዑት እንዲና ነርና። ድሕሪኡ ነደይ ኣነ ከይደ ነጊረያ። እወ። ኢልያስ ከምዚ ገይራ እዛ ሰበይቲ ከዓ ክትፈልጥ መዓት ከምዚ ከምዚ ኢላትኒ ኢልያስ፣ ኣየ ነፍሳ ዘይትፈልጥ መስክነይቲ ኣብ ንእሽተይ ገዛ ተሸኪዓ ዘላ ነፍሳ ላ ዘይትፈልጥ ኢላትኒ። ኣይዋ። ማለት እዩ። ሰሒሕ። ንዓይ ኣደይ። ሰሒሕ። ከምኡ ኢላትኒ፣ you know። በስ ረቢ ባዕሉ ይሳምሐና። ኣብቲ ግዜ እቲ ሰዓት ቆልዑት ኢና ነርና። ኣነ ዝፈልጦ ነገር የብለይ። ኣስተغፊሩላህ ኣልዓዚም። That's why እዛ ሕቶ ቀሪበልካ ሕጂ ምፂኽያ እኮ ሰንቢደ። ድሕሪ ዓመት ተረስዐ። ሓቂኺ። ወይ ረኺበ ኢለ። እንታይ መስለኪ፣ ናይ ቁልዕነትካ ኩሉ ግዜ ረብል ዓለሚን እቲ ዕድመ ትሕተተሉ ዕድመ ኣሎ እንድዩ። እቲ ቅድሚኡ ዝነበረ ናይ ቆልዓ ወላ ሓንቲ ፀገም የብሉን፣ ግን ኣብቲ ልቢ ዝገበርካሉ ዝፈለጥካሉ ባለቕ ዝኾንካሉ ትሕተተሉ ግን ትሕተተሉ እንዲኻ እቲ ጌጋታት ዝነበረ። ከምዚ ሕጂ ሎማዓንቲ ብሩኽ ሓው ጀዛሁላ ኸይር ዝደወለ ንባዕሉ ንኽፈልጥ ኢሉ እዩ። ንሕናስ ከምዚ ይብሉና ነይሮም፣ ኣነሲ ኣቦይ ሓደራ እንዳበለኒ እቲ ሓደ ኣነ ኢሉ ሓቲቱ ማለት እዩ ኢሉ። ኣልሓምዱሊላህ ሕጂ ካባኻ ጀሚሩ ጠጠው ኣብሎ ኢለ እዩ። እዚ ዝግበር ዝነበረ ቅድሚ ሕጂ ሽርክያት እስኻ ናይ ውላድካ እንደገና ኣይትሕልፈሉ፣ ንዓኻ እውን ረቢ ኣጅር ክገብረልካ እዩ። ምክንያቱ እስኻ ሕጂ ፈሊጥኪ ንውላድኪ ኣይተምህርን ኢኺ፣ ሳሕ ወላ ላ ሓናን? Yes, ሳሕ። Exactly. እሱ እዩ እቲ ቀንዲ። እቲ ዝፈለጠ ጠጠው የብል፣ ካብቲ ዝመፅእ ዘሎ ጀነሬሽን ፅሩይ ይኸውን። እወ። ኡስታዛ፣ ቀደም ኣዴታትና እዚአን ዓባይታትና ከምዚ መሳኪን ቁርኣን ፅቡቅ እዩ ይኽእልኦ፣ በቃ ይቐርኣ ገለምታት፣ ግን ከምዚ ናይ ሸኽ ዓብደልቃድር ገለ እናበላ ይኣስራ ነይረን ዘማን። እወ። እሳተን ኣይፈልጣን እየን፣ በሪኤን ነይረን። ሙምኪን ረቢ ሳምሐን ይኸውን። ያ? እወ፣ እንሻኣላህ። ንሕና ከም ዝበልኩኺ ናይ ዝሓለፈ ምንም ዕልሚ የብልናን፣ ዕልሚ ልቀይብ የብልናን። ዱዓ ንገብረለን ኩለን፣ ኩሉ ወላዲ ድማ ከምኡ ዝንገብር ዝነበረ ዝፈለጠ ከዓኒ ይሰደቀሎም፣ ሰደቃ ጃርያ የውፅኣሎም። ምክንያቱ ኣሎ ሽርክ ዘውፅእን ዘይውፅእን ስለ ዘሎ፣ እዚ ናይ መቃብር ኬድካ እዚ ምሕራድ ንዓኣቶም ግን እዚ ካብቲ ዓበይቲ ሽርክ ስለ ዝኾነ ክንጥንቀቕ ኣለና ማለት እዩ። እቶም ከምኡ ዝገብሩ ነበሩ ከዓኒ ኣብ ኢድ ረቢ ኣትዮም፣ ንሕና ምንም እዝን እዝን ክንብል ኣይንኽእልን ኢና። ላኪን ረብል ዓለሚን እዩ ዝበለና ንፈልጥ፣ إن الله لا يغفر أن يشرك به ويغفر ما دون ذلك لمن يشاء። ንዝደለዩ እዩ ዘቕፍረሉ እቲ ካልእ ከማን። ስለዚ ብከምዚ ኩሉ ግዜ ክንጥንቀቕ ኣለና። እዚ እቲ ሽዑ ከዓኒ እስታዛ ብዙሕ ዲን ኣየስፋሕፍሐን ነይሩ። ከም ስታት ገለ ከምዚ ሕጂ ዕልሚ ንዕለሞ ዘለና ሕጂ ኩሉ ኢና ፈሊጥና ንሕና። ቀደም ግን እንዳ ሸኽ ዓብደልቃድር እንዳ ሸኽ ጀሚል ንኸይድ ነርና። ዓመት ዓመት ሕጂ ኩሉ ግዜ ኣብኡ ንኸይድ ቡን ነፍልሕ ገለ መልታት ኢና ነርና። ምስ ቤተሰብና ገዛውትና ከምዚ ከምዚ። ወላ ረቢ ቆፍረልና። ሕጂ እኮ ዘኪርክኒ እኮ ልበይ ሙሉሕ ኢሉ ባዕሉ። እወ ወላሂ ዝገርመኪ ኣነ ጠብዓን ብዙሕ ነገር ክሕኪ እንደ ዝደሊ ነይረ ናይ ህይወተይ ዘጋጠመኒ። ኣጋጣሚ ኣነ ብሓደ ኩነታት ማለት እዩ ካብ ስዑድያ ጋና ሳልሳይ ክፍሊ እንዳተማሃርኩ ፈተና ነይሩኒ። ብሓደ ጉዳይ ኣገዲዶም ካብ ስዑድያ ንሱዳን ይወስዱኒ። ለኣኑ ኣነ ሓደ ጉዳይ ነይሩሲ ኣብየዮም ናብኡ ይወስዱኒ፣ ምስ ኣደይ ንኸይድ ማለት እዩ። ሕጂ ናብ ከምኡታት ቦታ ትወስደኒ ኣደይ ረቢ ይርሓመላ ኣይትፈቱን እያ፣ ግን ምስቲ ኬዝ ዝነበረ ጉዳይ ግን ከምኡ ግበሪ ኢሎማ። ኣነ ሽዑ በታ ንእሽተይ ናይ ዲን ተማሃርክዋ ዝገርመኪ ብጣዕሚ እየ ዝቃወም ነይረ። ከመይ ጌርኪ ናብ ከምዚ ቦታታት ኣይከይድን፣ በቃ ክንደይ ባእሲ ጌርና ማለት እዩ። እዚ ሓራም እዩ፣ እዚ ገዛ እዚ ቦታ እዚ ሓራም እዩ፣ እዚ ከምዚ ኣይንኸይድ ኢና። ሕጂ ንሳ ነቲ ኩነታት ክትዕሪ ኢላ እንድያ፣ ላኪን ኣብ ዝገደደ ማዕስያ ትኣቱ ማለት እዩ። ፈሕጂ እንታይ እዩ እንድሕር ፈሊጥካ ኢኻ ክትቃወም ትኽእል። ብዙሕ ግዜ ከዓኒ እቲ ዕልሚ እዩ ንኩሉ ነገር ከፍርሶ ዝኽእል። እቲ ፍልጠት እንድሕር ኣሎ ምስቲ ኢማን ክመፅእ እንከሎ፣ ሕጂ ግን ማሻኣላህ ሰብ ምስ ፈለጠ ተዓሪ። ወላ ሕጂ ኣነ ኣስመራ ከይደ ከለኹ ማንም ሰብ እንዳ ሸኽ ጀሚል ዝኸይድ የለ፣ እንዳ ሸኽ ዓብደልቃድር ዝኸይድ የለ። ወላ ሓንቲ ጃስት ዱዓ ጥራሕ ይገብሩሎም ገለ እምበር ከምዚ ናይ ቀደም የለን። በቃ ኣሳሰን የለን። ኢቭን ኩሉ ሰብ ሪኦዮ የለን በቃ። ማሻኣላህ ግን ኣብ ካልእ ከተማታት ተመላሊሰ ሰለስተ ግዜ ዘብዕሎ ሰብ የለን የለን። ኣልሓምዱሊላህ ዝገርመኪ ማሻኣላህ እቲ ሰብ ኩሉ ፈሊጡ እዩ ሕጂ። ተማሂሩ፣ እወ። እዚ ሎማዓንቲ ደዊለይ ዝበለኪ ኣብ ንእሽተይ ከተማታት ኣሎ፣ ስቲል ይግበር ኢሉኒ። ስቲል ኣሎ፣ ስጋብ ሕጂ ሰብ ይሓርድ፣ ዓመት ዓመት ይኸይድ፣ ኣብኡ ከይዱ ሓሪዱ ይበልዕ። እሞ እዚ ስጋሲ ሓራም ኢሉ ነው፣ እወ ሓራም እዩ። ስጋ ናቶም ሓራም እዩ። እቲ ሕቶ ብምንታይ እዩ መፂኡ? በዚ ናይ ስጋ ይፍቀደና ድዩ ኣይፍቀደና ናይ ኣህልል ኪታብ ዝብል እንድዩ። እዚ ስጋ እዚ ንባዕሉ ኣስላማይ ሓሪድዎ ከይዱ ንሸኽ ጀሚል፣ ንሸኽ ዓብደልቃድር ኢሉ ዝሓረዶ ማንም ኣስላማይ ክበልዖ ሓራም እዩ። ከምዚ እዩ። ባረከላ ፊኩም። ረቢ የፍልጠና ወረቢ ፈሊጥና ከዓኒ ናብቲ ሓቂ መንገዲ የትሕዘና። It's good ከምዚታት ዲስካስ ክትገብር ከለካ ብጣዕሚ ፅቡቅ እዩ። ዩ ኖ፣ እቲ ናይ ቀደም ከማን ንስኻ ትዝክሮ፣ ትስንብት፣ ተስተቕፍር ናብ ረብኻ፣ ዩ ኖ። ሕጂ ናይ ክንደይ ዓመት እዩ፣ ግን ኣነ ሕጂ ወላ ከምኡ ምስ ተዛረብኩስ ደስ ኣይበለንን ልበይ፣ you know what I'm saying? So it's good ከምዚ ጌርና ክትዘራረብ ከለኻ ራእየ ሕጂ እዚ ኣውፂኽዮ ኣይትፈልጥን፣ ሕጂ ምፂኽዮ፣ it's good፣ ከምዚ ፅቡቅ እዩ ኡስታዛ። ዝገርመኪ፣ ባረከላ ፊኪ፣ ኣለዋ ሕጂ ደቂ ኣንስትዮ እውን ኣብ ሙሉእ ዓለም ሰብኡተን ከም ካትም ኣብ ኣጻብዕተን ክገብርኦም ዝኸዳ ኣለዋ። ደቂ ኣንስትዮ ብዙሓት ናብ እንዳ ሸኽ ዶ ናብ እንዳ እከለ ዶ እዚ ግበረለይ ከምዚ ግበረለይ እንዳበላ መዓት መሊአን ኣለዋ። ወላ እዚ ዕልሚ እዚ እንዳሃለወ ምስዚ ኩሉ እንዳፈለጣ ጽይቓ እውን ኣለዋ እየን መሊአን። እንዳፈለጣ ጽይቓ እውን ኣለዋ እየን። ያኒ ወላሂ ኣላህ የስቱርና። ፈትያ ትምጻእ ጥዕምቲ እንጀራ። ኣይገዲስካ ኢኻ ንሰብኣይ ከምኡ ጌርካ ትሕዞ። ያ ኣላህ፣ ኣላህ የስቱር። ኣላህ የስቱር፣ ኣላህ የስቱር። ባረከላ ፊኪ ሓናኒ፣ ጀዛኪላ ኸይር። ኩሉ ግዜ ሙሻረካ ናትኪ ብጣዕሚ እዩ ሰብ ዝፈትዎ፣ ብጣዕሚ እዩ ሰብ ደስ ዝብሎ። እስኻ ረቢ ይሕፈዘኪ በቲ ትገብርዮ ምንቕቓሕ፣ ያኒ ብጣዕሚ እየ ከመስግነኪ ዝደሊ። ሓናን ከዓ ገጣሚት፣ ሻዒራ፣ ንፍዕቲ ገጣሚት ናይ ትግርኛ እያ። ብቐዳማይ ግጥሚ ዝገጠመቶ ኣብቲ ናተይ ሳይት ኣውሪደዮ ነይረ። ጎበዝ ስለ ዝኾነት ንኸባራትዓን ንፍዕቲ ስለ ዝኾነት፣ ኣነ ንፉዓት ደቂ ኣንስትዮ ክህልዋ ደስ ስለ ዝብለኒ ኣውሪደዮ። ያኒ ኩሉ ግዜ ክንርዳእ ኣለና፣ ኣብቲ ሓደ ሕብረተሰብ ስለ ዘለና ኩሉ ነገር ብሓደ ክትቅይሮ፣ ብሓንሳብ ክትቅይሮ ኣይትኽእልን ኢኻ። ሰብ ቀስቀስ እንዳበለ እዩ ንዝኾነ ነገር ክቕይሮ ዝኽእል። ላኪን ግጥሚ እንደገና ኣነ ዝላወበኪ ብዛዕባ ረሱል ሰለላሁ ዐለይሂ ወሰለም ግጥሚ ግበርልና፣ ጽቡቕ ግጥሚ ብትግርኛ። ለኣኖ ብዓረብኛ ኣሎ፣ ከንብቦ እየ ኣነ ሎማዓንቲ፣ እስኺ ኣብ ትግርኛ ክትሓባበረኪ እየ። ብትግርኛ ብዛዕባ ረሱል ሰለላሁ ዐለይሂ ወሰለም ግጥሚ ግጠሚ፣ ተስፋ ይገብር። ንዓኺ ሊላሂ ተዓላ ኢልኪ ሰደቃ ጃርያ ክኾነኪ ኩሉ ግዜ ብተነበበ፣ ብዘይ ሙዚቃ፣ ብዘይ ገለ፣ ጽቡቕ ጌርኪ። ብነሽድ ገይረ ክገብሮ እየ፣ ብናይ ነሽድ ገይረ። ወላ ናይ ነሽድ ኣይትግበርሉ፣ ጥራይ ብግጥሚ በቃ ብናሃትኪ ዘረባ። ክትተሓባበረኪ እየ፣ ኢንሻላህ ተዓላ። ኦራይት። ታንክ ዩ፣ ወላሂ፣ ጽቡቕቲ ኣይድያ እዚኣ። ሰደቃ ኢልኪ፣ ንንያ ኢልኪ ርኢኺ፣ ዝኾነ ቆልዓ ዝሰምዓ ጽባሕ ንግሆ ብትግርኛ ብዛዕባ ረሱል ከምዚ፣ ብጣዕሚ ጎበዝ ገጣሚት ኢኺ። ወካልኦት ገጠምቲ ተሊኹም ከማን ግጠሙ። ብዛዕባ መድሒ ረሱል ሰለላሁ ዐለይሂ ወሰለም ዝገብሮ ነበረ፣ ዝብሎ ነበረ ኣምጺኻ፣ ያኒ ክንደይ ኣጅሪ ኣለዎ መስለኪ። እዚ ንባዕሉ እቲ ምጽሓፍሲ ሓደ ካብቲ ናይ ዳዕዋ እንታይ ሽሙ እዩ፣ መንገዲ እዩ። ኢንሻኣላህ። ኦኬ። ጃስት ንስኻ ሃብኒ እቲ ሓሳባት ኩሉ ኣይድያ ኣቕርብለይ። ክነግረኪ እየ። ኢንሻኣላህ። ባረከላ ፊክ። ሓራይ ሓቢበቲ፣ ጀዛኪላ ኸይር። ኣላህ ይሰልምክ። ማዓ ሰላማ። ጠይብ፣ እምበኣርከስ እዚኣ ኣነ ደስ ዝበለትኒ ብዛዕባ ረሱል ዐለይሂ ሰለም፣ ኩላህና ከም ትፈልጥዎ ረሱል ንዓና ዓቢ ምዃኑ ንፈትዎ፣ ነፍቅሮ፣ ነቢና ሙሓመድ ሰለላሁ ዐለይሂ ወሰለም ጸዊዕና ሽሙ ዘይንጸግቦ፣ ዘኪርናዮ ዘይንጸግቦ፣ ሰላት ዓለ ነቢ ጌርና ከኣ ኩሉ ጸገምና ዝፍረጀሉ፣ ጥራይ ሙሓመድ ክዝከር ከሎ ሰለላሁ ዐለይሂ ወሰለምሲ በቃ ልብና ኩሉ ግዜ ብርሃንን ምግፋሕን ይስምዓና። ምኽንያቱ እሱ እዩ ንዓና ንረቢ ኣፋሊጡና። ሙሓመድ ሰለላሁ ዐለይሂ ወሰለም እዩ ንዓና እቲ ዲንና ኣምጺኡልና። ንሕና ንዕኡ ኣይኮንና ንግዝኦ፣ ንረሱል ሰለላሁ ዐለይሂ ወሰለም ኣይኮንና ንግዝኦ፣ ግን ነፍቅሮ ከም ነቢ፣ ልክዕ ከምቶም ካልኦት ኣንብያታት ንፈትዎም፣ ግን እሱ ከኣ ዝያዳ ኩላቶም ከዋኽብቲ ኮይኖም፣ ረሱል ሰለላሁ ዐለይሂ ወሰለም ከኣ ናቶም ጸሓይ እዩ። ያኒ ንኩሎም ኢና ነኽብሮም፣ ንኩሎም ኢና ንፈትዎም። ረሱል ሰለላሁ ዐለይሂ ወሰለም ከኣ መጠረሽታ ደምዳሚ። ብዙሓት እዮም ገጢሞምሉ፣ ብዙሓት እዮም ንኢዶሞ። ሓደ ካብዚ ዝገጠሞ፣ እዚ ኣልቡወይሲሪ ዝበሃል ዝገጠሞ ከንብበልኩም እየ። የምደሕ ብመድሒ ሙስጠፋ ተሕያ ልቁሉብ ዝበሎ። ንረሱል ሰለላሁ ዐለይሂ ወሰለም ንኢድካዮሲ ህይወትካ ወይ ድማ ቀልብኻ ህይወት ዝረክብ ማለት እዩ። እንታይ ኢሉ መስለኩም? ብመድሒ ልሙስጠፋ ተሕያ ልቁሉቡ ወቱቕተፈሩ الخطايا والذنوب وأرجو أن أعيش بها سعيدا وألقاه وليس علي حوب. نبي كامل الأوصاف تمت محاسنه فقيل له الحبيب. يفرج ذكره الكربات عنا إذا نزلت بساحتنا الكروب. مدائحه تزيد القلب شوقا إليه كأنها حلي وطيب. وأذكره وليل الخطب داج علي فتنجلي عني الخطوب. وصفت شمائلا منه حسانا فما أدري أمدح أم نسيب. فما أدري، عفوا، فما أدري أمدح أم نسيب، ومن لي أن أرى منه محيا يسر بحسنه القلب الكئيب، كأن حديثه زهر نضير وحامل زهره غصن رطيب، ولي طرف لمرآه مشوق، ولي قلب لذكراه طروب، ولي طرف لمرآه مشوق، ولي قلب لذكراه طروب. تبوأ قلب قوسين اختصصا، ولا واش هناك ولا رقيب. مناصبه السنية ليس فيها لإنسان ولا ملك نصيب. رحيب الصدر ضاق الكون عما تضمن ذلك الصدر الرحيب. صلى الله عليه وسلم وآله وصحبه أجمعين. اللهم اغفر لنا وارحمنا وتب علينا إنك أنت التواب الرحيم. اللهم أعنا على ذكرك وشكرك وحسن عبادتك. رب اغفر لي ولوالدي وللمؤمنين والمؤمنات الأحياء منهم والأموات. اللهم أعز الإسلام والمسلمين. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.